ኣንቲ ውእቱ ሰዋስው ዘርእየ ያዕቆብ እምድሪ ዘይበጽሕ እስከ ሰማይ ወመላእክተ እግዚአብሔር የዐርጉ ወይወርዱ ውስቴታ። ሰአሊ ለነ ቅድስት። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣብ ዝተፈላለዩ ክፍላት ዓለም ኮይንኩም ነዚ ፕሮግራም እዚ ትከታተሉ ህዝበ ክርስቲያን በብዘለኹሞ ሰዓትን ኣቆጻጽራ ግዜን ከመይ ሓዲርኩም? ከመይ ውዒልኩም? ከመይ ቀኒኹም? ኣሜን። ልዑለ ባህሪ እግዚኣብሔር ኣምላኽና እስካብ እዛ ዕለት እዚኣን እስካብ እዛ ሰዓት እዚኣን ዝሓለወና ዝጓሰየና ከም ግብርናን ከም ስራሕናን እውን ዘይፈደየና ከባቲ ኣበሳ ልዑለ ባህሪ ሎሚ እውን ከም ትማሊ ሽሙ ካብ ጫፍ ዓለም እስካብ ጫፍ ዓለም ዝኸበረ ዝተመስገነ ይኹን። ክርስቶስ መድሕንና ብሙላዳ ንድሕነትና ምኽንያት ዝኾነትና ምኽንያተ ድሒን ወላዲተ ኣምላኽ እመ ኣምላኽ ቅድስተ ቅዱሳን ድንግል ማርያም በረከታ ረድኤታ ኣማላጅነታ ጣዕመ ፍቕራ ካብ ኩላትና ኣይፈለ። እምበኣር ክቡራትን ክቡራንን ህዝበ ክርስቲያን እዚ ትከታተልዎ ዘለኹም ሰዋስው ሚድያ እዩ። ሰዋስው ሚድያ ዶግማን ቀኖናን ቤተ ክርስቲያን ብዝሓለወ መልክዑ ወቕታውን ነባራውን ጉዳይ ቤተ ክርስቲያን ዝትንትን መንፈሳዊ ብሕታዊ ገለልተኛ ሚድያ እዩ። እምበኣር ምስ ጋሻ እየ ዘለኹ፣ ጋሻ እየ ናባኹም ከብሎም እየ እሞ ንሎሚ ዝሓረናዮ ፕሮግራምና ጀሚርና እስካብ ንውድእ ምሳና ክትጸንሑ ሰሚዕኹም እውን ናብ ደይሰምዕ ከተመሓላልፉልና ናይ ኩሉ ግዜ መንፈሳዊ መልእኽትና እዩ። ጥዕና ይሃበለይ ብፁዕ ኣቡነ ኤፍሬም፣ ከመይ ኣለዉ? ደሓን ዶ ኣለዉ? እንኳዕ ናብ ሰዋስው ሚድያ ብደሓን መጹ። ቡራኬኦም ይብጽሓኒ። ጥዕና ይሃበለይ ክቡር መጋቤ ምስጢር፣ የቐንየለይ። ዕዱም ጋሻ ገይሮም ናብ ሰዋስው ሚድያ ስለ ዝጸውዑኒ ኣመስግን። ኣሜን ኣሜን። እግዚኣብሔር ይመስገን። ክቡራትን ክቡራንን ህዝበ ክርስቲያን ነዚ ትከታተሉ ዘለኹም ብፁዕ ኣቡነ ኤፍሬም ሊቀ ጳጳስ ሃገረ ስብከት መላእ ኣውሮፓ፣ ከምኡ እውን ካብቶም ተስፋ ዝገበርናሎም ኣቦታት ቤተ ክርስቲያን ትግራይ ምስ ኣብ ዓለም ዘለዋ ቤተ ክርስቲያን ብፍላይ ድማ ምስ ኣሃት ቤተ ክርስቲያን መንፈሳዊ ዲፕሎማሲ ርክብ ዝገብሩ ዓብዪ ፃዕሪ ዝንቀሳቐሱ ዘለዉ፣ ብፍላይ ድማ ብትምህርቲ ዘርፊ ከም በዓል ፍሬምናጦስ ኮሌጅ ምስ ዓበይቲ ኣብ ዓለም ለኸ መንፈሳዊ ኮሌጃት ርክብ ዝገበሩ ተስፋ ዝገበርናሎም ኣቦና እዮም። ሎም መዓልቲ ምስኦም ፃንሕት ክንገብር እምበኣር ንሎም መዓልቲ ፃንሒት ንገብረሉ ብዙሕ ዘይተደፈረ ክዝረቦ ዝግብኦ ክስተምህሮ ዝግብኦ እንኳን ዶ ብሚድያ ይትረፍ ኣብ ዓውደ ምህረት እውን ድፍር ኢሉ ዘይለዓል ነገር ግን ንህይወትና መቐይሮ ዝኾነ ዋና ርእሲ ዝኾነ ብዛዕባ ቅዱስ ቁርባን እዩ ሰዋስው ሚድያ ሒዙ ከም ፕሮግራም ዝንቀሳቐስ ዘሎ ጀሚርናዮ ዘለና ምስ ብፁዓን ኣበው ሊቃነ ጳጳሳት ከምኡ እውን ምስ ሊቃውንቲ ቤተ ክርስቲያን ምስ ኣለዉ ዝበሃሉ ናይ ቤተ ክርስቲያን ሊቃውንት ምስ ታሪክ ቤተ ክርስቲያን ኣመፃፅኣ እውን ክንኸዶ ኢና። ምኽንያቱ እግዚኣብሔር ኣምላኽ ንኹሉ ማዕረ ዝሃቦ ስጋ ወልደ እግዚኣብሔር ናይ ድሕነትና ቁልፊ በር ዝኾነ ኣብ ዓድና ግን ገሊኡ ቆራቢ ገሊኡ ዘይቆራቢ እናበሉ ተፈላለዩ እዩ። ብኸመይ እዩ ጀሚሩ? ካበይ እዩ መፂኡ? ንምንታይ እዩ ከምኡ ኮይኑ? ንምንታይ ኢና ካብቲ ቅዱስ ስጋን ክቡር ደምን ተፈሊና ንነብር ዘለና ንድብል ብሰፊሑ ሰዋስው ሚድያ ሒዝዎ እዩ ዘሎ። እምበኣር ሰዋስው ሚድያ ኩሉ ግዜ ኣብ ዩቱብ ክትረኽቡና ኢኹም፣ ከምኡ እውን ኣብ ፌስቡክ፣ ኣብ ቲክቶክ ፈለዎ ግበሩ። ኩሉ ግዜ ሰንበት ድሕሪ ቀትሪ ካብ ሰዓት 7 ድማ ብኣክሱማውያን ቴሌቪዥን ሳትላይት ኣለና ኢና። ዘለኩም ሓሳብ ኣካፍሉና። ብኣካል ድማ ኣብ መቐለ ስቱድዮ ከይድኩም ሓሳብኩም ተካፍሉና ኢኹም። እምበኣር ናብ ሕቶይ ቅድሚ ምኻደይ ኣብዚኣ ዘለዋ ክልተ ናባኹም ክመፅእ ከም መፋለጢ ትርእይዎ ዘለኹም ብኣውሮፓ ሃገረ ስብከት ትሰፍሕ ናይ ዙም ስብከተ ወንጌል ጉባኤ ንበዓል ደብረ ዘይቲ ዝቕፅል ዘሎ ሰንበት ብግእዝ ዕለት 6 ወርሒ 8 2018 ዓመተ ምህረት ብግእዝ ሰዓት 1 ናይ ምሸት ሰንበት እዩ። ኣብ ዘለኹም ሃሊኹም ብዙም ኣቲኹም ክትከታተሉ ዓበይቲ ሊቃውንት ዓበይቲ መዘምራን ዘለዎ ጉባኤ እዩ። ኣብ ፌስቡክ እውን ኣብ ሰዲድናዮ ኣለና፣ ገና እውን ንሰዶ ኢና እና ናብ ኩሉ ሸር ክትገብሩ ኣብዚ መንፈሳዊ ፃውዒትና ነቕርብ። ካልኣይቲ እዚኣ ድማ ብፍላይ ድማ ኣብ ኣውሮፓ ዘለኹም፣ ኣብዚ ዓዲ ዝተወለድኹም ወይ ድማ ኣብዚ ዓዲ ዝዓበኹም መንእሰያት ዝምልከት እዩ። ብብፁዕነቶም ዝወሃብ ትምህርቲ ኩሉ ግዜ ሰንበት እዩ። Bible study to all European Orthodox Tewahedo youth every Sunday at 6 p.m. UK time. Join us for study via Zoom ይብል። ብዙም ኩሉ ግዜ ሰንበት ካብ ሰዓት 6 ብናይ UK ናይ ዓዲ እንግሊዝ ኣፀዋውዓ ዝጅምር እዩ። ፍልይ ብዝበለ መልክዑ ነዞም ኣብዚ ዓዲ ዝዓበዩ ደቅና ታሪክን መንፈሳዊ ናይ ቤተ ክርስቲያን ታሪክ ማለት እዩ፣ መፅሓፍ ቅዱስን ኣስተምህሮ ብብፁዕነቶም ዝወሃብ እዩ። ኣብዚ እውን ጆይን እናገበርኩም ክትመሃሩ ንፅውዕ። እምበኣር ብፁዕነቶም ናብኦም ክመፅእ እየ እሞ ፆም ከመይ ኣሎ? ከመይ እስኪ ናብቲ ሕቶና ቅድሚ ምኻድና። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ይትባረክ እግዚኣብሔር አምላከ አበዊነ እስመ ሐወጸ ወተሣሀለ ሕዝበ ዚአሁ። ንህዝቡ ይቕርታ ምሕረት ዘብዝሐ ናይ ቅዱሳን ኣቦታትን ኣምላክ እግዚኣብሔር ስሙ ዝተመስገነ ይኹን። ብቐዳምነት መላእ ዓለም ዘለኹም ሊቃውንቲ ኣቦታት፣ ካህናት፣ ከምኡ እውን ዲያቆናት፣ ምእመናን፣ ምእመናት፣ እዚ ሒዝናዮ ዘለና ዓብዪ ጾም ሰናይ ጾም ክኾነልኩም፣ ናይ በረከት ጾም ክኾነልኩም እናተመነኹ፣ ሰላም እግዚኣብሔር ምስ ኩላትና ይኹን ክብል ይፈቱ። እምበኣር ክቡራትን ክቡራንን ህዝበ ክርስቲያን፣ እዚ ኣገዳሲ ዝኾነ ትምህርቲ፣ ኣገዳሲ ዝኾነ መብራህርሂ ደጊምና ደጋጊምና ንብሎ፣ እንኳን ዶ ብሚድያ መልክዕ፣ እንኳን ዶ ብኢንተርቪው መልክዕ፣ ኣብ ዓውደ ምህረት እውን ከምዚ ዓይነት ደፊሩ ዘይተልዓለ ሓሳብ ኢና ነልዕል ዘለና። ንህይወትና ጠቃሚ ዝኾነ ስለ ዝኾነ፣ እዚ ጉዳይ እዚ ኩልኩም ክትከታተሉ፣ ናብ ኩሉ ክርስቲያን እውን ንክበፅሕ ኢና መንፈሳዊ ሓደራ ንብል እሞ፣ እምበኣር ናብ ሕቶይ ክኸየድ እየ ብፁዕነቶም። ግሩም። ኣብ ቅዳሴ ግዜ ከምቲ ዓንተወ ዝበልናዮ፣ ቅዱስ ቁርባን እቲ ዋና ኣገዳሲ ናይ ድሕነትና ካብ ኮነ፣ ነዚ ድማ እቲ ቅዱስ ቁርባን እንታይ እዩ፣ ከመይ እዩ ድብሉ ብዙሓት እዮም። ብፍላይ ኣብ ዲያስፖራ ዝተወለዱ መናእሰያት፣ ከምቲ ትፈልጥዎ ቤተ ክርስቲያንና ናይ ባዕሉ ምሽጥርን ክብርን ኣለዎ። ግን ኣፍካ ሸፍን ከይትትንፍስ ከምዚ ግበር ስለ ደሎ፣ ንምንታይ እዮም ሸፊኖም ድሁና፣ እንታይ እዩ ገለ ዝብሉ እውን ሕቶታት የልዕሉ እዩ። ብፍላይ ኣብ ዝሰልጠነ ዓለም ኮይኑ እሞ፣ እቲ ምእመን እውን መብዛሕትኡ ኪድ ቁረብ ኢሉ ነቲ ቆልዓ እዩ ደኣሉ ዝሰዶ እምበር ንባዕሉ ብድሕሪት እዩ ዝኸውን እሞ፣ ስጋ ወልደ እግዚኣብሔር ማለት እንታይ እዩ ብፁዕ ኣቦና? ስጋ ወልደ እግዚኣብሔር ቁረቡ ክብል ከሎ ሓደ ኣቦሲ እንታይ እዩ ድብል ዘሎ ንምእመን? እንታይ ማለት እዩ? ብስሩኸ ካብ ምንታይ ተዳልዩ እዩ? ብምንታይ መልክዑ እዩ ንምእመን ዝቐርብ ዘሎ? ጽቡቕ፣ ብጣዕሚ ጽቡቕ ሕቶ፣ ወሳኒ ሕቶ እዩ ብሓቂ። እዚ ሰዓትና ንምቁጣብ ዝኣክል ኣነ ሕዚ ኣብቲ ዋና ዋና ነጥቢ እየ ትኹረት ዝገብር። ምኽንያቱ ኣድቨርታይዝ እውን ነይሩ ናይ ቤተክርስትያንና ፕሮግራማት፣ ከምኡ ድሮ 10 ደቂቃ ከይዳ ኣላ። ስለዚ ሰዓትና ንምቁጣብ ዝኣክል ማለት እዩ። ግን እተን ዋና ዋና ዘይሕለፋ ነገራት ግን ብዝተኻእለ መጠን ክንትንክፈን ኢና ማለት እዩ። እዚ ምስጢረ ስጋዌ ዝበሃል ከም ዝፈልጥዎ ብጣዕሚ ዓብዪ ምስጢር እዩ። ስጋ ወልደ እግዚኣብሔር ክበሃል ከሎ እውን ዓሚቕ ትምህርቲ እዩ። ብሓቂ ዓሚቕ ምስጢር ዝሓዘ እዩ። ብዙሕ እውን ከምቲ ዝበልዎ ጥራይ ቁረቡ ቅዱስ ቁርባን ተቐበሉ እዩ እምበር ጥልቕ ኢልና ብዙሕ ዘይሰራሕናሉ። በዚ ምኽንያት እውን ምእመናን መብዛሕትኡ ከም ዝፈልጥዎ ኣብ ቤተ ክርስቲያን ካብ 100ስ 10 እኳ ዘይቆርበሉ ኩነታት እዩ ተፈጢሩ ዘሎ ኣብ ቤተ ክርስቲያንና ማለት እዩ። እሞ ናብታ መጀመርያ ትርጉም ስጋ ወልደ እግዚኣብሔር ክንብል ከለና ማለት እዚ ምስጢረ ስጋዌ ማለት እዩ። ናይ ባህሪ ኣምላክ ዝኾነ ወዲ እግዚኣብሔር ናይ እግዚኣብሔር ቃል ወይ ንሰብ ድሕነት ክብል ካብ ቅድስቲ ኣዴና ድንግል ማርያም ስጋን ነብስን ወሲዱ ፍጹም ሰብ ዝኾነሉ ምስጢር ማለት እዩ። እዚ ድማ መለኮትን ትስብእትን ተዋሂዱ፣ ትስብእት ማለት በዚ ኣጋጣሚ ምእመናን ግልፂ ክኾነሎም፣ ትስብእት ማለት ሰብ ምዃን ወይ ናይ ስጋ ባህሪ ምውሃድ ማለት እዩ። ትስብእትን ብዘይ ምፍልላይ፣ ብዘይ ምልውዋጥ ሓደ ኣካል፣ ሓደ ባህሪ ዝኾነሉ ዓብይን ረቂቅን ምስጢር ማለት እዩ። እዚ እዩ ስጋ ወልደ እግዚኣብሔር ክንብል ከለና። ምክንያቱ ቤተክርስትያንና ኩሉ ግዜ ይበሃል እዩ፣ ትርጉሙ ኣዕሚቑና ስለ ዘይንነግሮም ንምእመናን እዩ እምበር፣ ወልደ ኣብ በመለኮቱ ወልደ ማርያም በትስብእቱ ይበሃል። ንኣብነት እንታይ ማለት እዩ? ነአምን ክልኤተ ልደታተ ከም ዝበልዎ ኣቦታትና፣ እቲ ናይ መጀመርያ ልደት ንኣምኖ እንታይ እዩ? እግዚኣብሔር ወልድ ካብ ኣብ ብዘይ ኣዶ ምውላዱ ሓደ ልደት እዩ። ካልኣይ ልደት ድማ እግዚኣብሔር ወልድ ቃል ካብ ኣዴና ቅድስቲ ድንግል ማርያም ካብ ስጋኣ ስጋ ካብ ነብሳ ነብሲ ወሲዱ ብዘይ ኣቦ ምውላዱ ካልኣይ ልደት እዩ። ስለዚ ሕዚ ንሕና ንሪኦ ዘለና ስጋ ወልደ እግዚኣብሔር ማለት እዚ ምስጢረ ስጋዌ እዚ ናይ ባህሪ ኣምላክ ዝኾነ ወዲ እግዚኣብሔር፣ ናይ እግዚኣብሔር ቃል ካብ ኣዴና ካብ ቅድስቲ ድንግል ማርያም ካብ ስጋኣ ስጋ ካብ ነብሳ ነብሲ ወሲዱ ንድሕነትና ቤዛ ንምዃን ንዓና ንዝጠፍአ ኣዳም ንምድላይ ንዓና ንዝረኸሰት ዓለም ብደሙ ንምቕዳስ ዝኾኖ ኩነት ማለት እዩ። እዚ ስጋ ወልደ እግዚኣብሔር ንብሎ እዚ እዩ ማለት እዩ። እዚ ድማ ሕዚ ብኸመይ እዩ ንዝብል መጀመርያ ምእመናን ክርድእዎ ዘለዎም፣ ክንምህሮም እውን ዘለና ዝግባእ መስለኒ። ከመይ ይዳሎ፣ ብኸመይ ይዳሎ ዝብል እውን ክፈልጥዎ እዩ ዝግባእ ብሓቂ። ምኽንያቱ ኩሉ ግዜ ተሸፊኑ ስለ ዝኾነ፣ ሓደ ሓደ ግዜ መቸም መጋቢ ምስጢር ክተቕርብ ከለኻ እውን ብሓቂ ማለት እዩ። በዚ ኣጋጣሚ ዝሰምዑ ምእመናን ንእሽተይ ይመስለና፣ ግን ዓብዪ ኢለ ስለ ዝኣምን ማለት እዩ። ክተቕርቦም ከለኻ ኣፎም እውን ኣይኸፍቱን እዩ ማለት እዩ። ምኽንያቱ ስለ ዘይተረድእዎ ይመስለኒ፣ ናተይ ግምት እዩ። ምኽንያቱ ብግዲ ሓደ ሓደ ግዜ ተቕርቦም ማለት እዩ፣ ኣፎም ስለ ዘይኸፍቱ ማለት እዩ። ሕዚ ወይም እንታይ ምዃኑ ካበይ ከም ዝዳለ ከምዚ ስለ ዘይርድኦም ይመስለኒ ኣነ ክሪኦ ከለኹ ብዘለኒ ልምዲ ማለት እዩ። በርግፅ እና ማዕረ ክንድዚ ማለት እዩ። ምኽንያቱ ዝብላዕ ዝስተ ምዃኑ ስለ ዘይፈልጡስ ኣፎም ኣይከፍትዎን ማለት እዩ። ብዙሓት ብዙሓት ምእመናን ማለት እዩ። እና እዚ መጀመርያ ካበይ እዩ ዝዳሎ፣ ከመይ እዩ ዝልወጥ ዝብል ትርጉሙ ብሓፂሩ እንድሕር ርኢና ማለት እዩ። መጀመርያ እዚ ካብ ስርናይ እዩ ዝዳሎ። ስጋው እንደሞ ካብ ንፁህ ዝኾነ ስርናይ ተሓፂቡ ተፈቲጉ ተዳልዩ እዩ ዝዳሎ። እዚ እዩ እውን እቲ ምፍላጥ ዘድሊ። ካብኡ ከመይ ገይሩ ከም ዝልወጥ ምእማን እዩ እቲ ዋና እምበር እዚ ምሕባእ ኣይኮነን። እቲ ዋና ነገር እዚ ብግልፂ እንዲያውም ኣብ ቀኖና ቤተክርስትያን ኩሉ ዝተፃሓፈ ምእመናን እውን ክፈልጥዎ ዝግብኦም እዩ ማለት እዩ። ይዳሎ እቲ ወይኒ ድማ ካብ ንፁህ ምንም ዘይተሓወሶ ዘቢብ እዩ ዝዳሎ ማለት እዩ። እዚ ካብኡ ኣብ ቤተልሔም ከይዱ ብዲያቆናት ብስነ ስርዓት ይዳሎ ማለት እዩ። እዚ ሕብስቲ ይበሃል። እዚ ብዓለማዊ ቋንቋ እውን ኣይፅዋዕን እዩ። ነናይ ባዕሉ መፀውዒ ኣለዎ ማለት እዩ። ቅድሚ ምልዋጡ ማለት እዩ። ካብዚ ናብ ቤተ መቅደስ ክኣቱ ከሎ ኣብ ቤተልሔም፣ ቤተልሔም ማለት ክርስቶስ ተወሊዱ ኣብ ቀራንዮ ከም ዝተሰቐለ ኩሉ ቤተልሔም ድማ እቲ ሕብስቲ ዝኾነ ክርስቶስ ኣብ ቤተልሔም ተዳልዩ ብዲያቆናት ኣብኡ ናብቲ ዝስቀለሉ ቦታ ወይ ድማ ናብቲ ቤተ መቅደስ፣ ናብቲ ከም ቀራንዮ ናይ ክርስቶስ ስጋን ደምን ኣብቲ ልዕሊ ታቦት ኮይኑ ከቢሩ፣ ኣብቲ መሰውኢ ኮይኑ ከቢሩ ናብ ዝፍተተሉ፣ ናብ ዝልወጠሉ ቦታ ናብ ቤተ መቅደስ ይኣቱ ማለት እዩ። ድሕሪኡ ኣብቲ ቤተ መቅደስ ምስ ኣተወ እቲ ካህን ብዙሕ ዝገብሮ ጸሎት ኣሎ ማለት እዩ። በቲ ካህን ዝገብሮ ጸሎት ብእግዚኣብሔር መንፈስ ቅዱስ እናተመርሐ እዩ ዝልወጥ ማለት እዩ። እቲ ለዋጢ እውን በዚ ኣጋጣሚ ባዕሉ ክርስቶስ እዩ። መስዋዕቲ ንሱ፣ ሰዋኢ ንሱ፣ ለዋጢ ንሱ እዩ። ብኸመይ እዩ ዝልወጥ? እሱ እውን እቲ ካህን ክባርኽ ከሎ እኮ ባርኮ ለዝንቱ ህብስት ወቀድሶ ለዝንቱ ጽዋዕ እዩ ዝብሎ ማለት እዩ። እዚ ማለት እንታይ ማለት እዩ? ንስኻ ባርኮ፣ ንስኻ ቀድሶ፣ ነዚ ሕብስቲ እዚ ንስኻ ባርኮ፣ ነዚ ወይኒ እዚ ድማ ንስኻ ቀድሶ፣ ንስኻ ለውጦ ማለት እዩ። ሕዚ ብኸምዚ ዓይነት ጸሎታት ብስርዓተ ቅዳሴ ደሓር ናብ ክርስቶስ ስጋን ደምን ተለዊጡ ንህይወት ንድሕነት ዝኾነ ማለት እዩ። እዚ ንምርዳእ ብሓቂ ኣብ ዮሃንስ ወንጌል ምዕራፍ 6 ክንሓልፎ እውን ዘይግብኣና፣ ምእመናን እውን ኣዕሙቕ ኣቢሎም ኣብ ገዝኦም ብዝርዝር ከንብብዎ በዚ ይላቦ ማለት እዩ። ምኽንያቱ ኣማን ኣማን እብለክሙ እመ ኢበላዕክሙ ስጋሁ ለወልደ እጓለ እመሕያው ወኢሰተይክሙ ደሞ ኣልብክሙ ህይወት ላዕሌክሙ። ብሓቂ ብሓቂ እብለኩም ኣለኹ፣ ናይ ወዲ ሰብ ስጋ ናይ ክርስቶስ ማለት እዩ፣ ከይበላዕኹምን ናይ ወልደ እጓለ እመሕያው ስጋ ከይበላዕኹምን ደሙ ከይሰተኹም ህይወት ክህልወኩም ኣይክእልን እዩ። ስለዚ ዝኾነ ክርስትያን ኦርቶዶክሳዊ ብዘይ ቅዱስ ስግኡን ክቡር ደሙን ዝነብር እንተኾይኑ ህይወት የብሉን ማለት እዩ። እንዲያውም ክርስትያን እውን ኢልካ ምፅዋዕ ከቢድ እዩ። ምኽንያቱ ግዴታ እዩ። ቅዱስ ስግኡን ክቡር ደሙን ንሓደ ምእመን፣ ካህን ይኹን ሊቀ ጳጳስ ይኹን ምእመን ይኹን ኩሉ ብክርስቶስ ዝኣምን ኦርቶዶክሳዊ ዝኾነ ቅዱስ ቁርባን ግዴታ እዩ፣ ኣማራፂ ኣይኮነን ማለት እዩ። ከምዚ ትደልዮ ተለኻ ትገብሮ፣ ዘይትደልዮ ተለኻ ድማ ትገድፎ ኣይኮነን። እስከ ኣብኣ ብፁዕነቶም ኣንቶ ከየኳልፎም ኢለ ሕልፍ ዝበልዋ ነይራ። እሺ፣ ጽቡቅ። ይቕረታ ብምኩላፈይ፣ ምክንያቱ ግሩም፣ ግሩም፣ ጽቡቅ። ክፀሪ ስለ ዘላታ ኢና። ከምቲ ኣንተወ ዝበልዎ ኣባና ኣብ ናትና እምነት ካብ ዝቆርብ ዘይቆርብ እዩ ዝበዝሕ፣ ፍሉጥ እዩ። ግን ብፁዕነቶም እንታይ ኢሎም? ስጋ ወልደ እግዚኣብሔር ዘይቕበል እንድሕር ኮይኑ፣ ዘይቆርብ እንድሕር ኮይኑስ ክርስትያን ኢልካ ምፅዋዕ እውን ከብድ እዩ ኢሎም። ናይ መን ጌጋ እዩ እዚ? ናይቲ ምእመን ድዩ ዘይቆርብ ገይርዎ ዘሎ ወይስ እቲ ናይ ቤተ ክርስቲያን ኣስተምህሮ ወይ ናይ ኣቦታት ግድፈት እዩ? መን እዩ ተሓታቲ እዚ ምእመን ኩሉ ዘይምቁራቡ? ወል፣ ኣብቲ ቅዳሴ እኮ ንብሎ ኣለና። ጽቡቕ ሕቶ እዩ። ኣብቲ መጀመርያ ቅዳሴ ክንኣቱ ከለና ሲ እሞ ብእሲ ምእመናን ዘወኣ ቤተ ክርስቲያን ኣብ ምእመናን ከይኑ ሐይለ እየ ናብ ቤተ ክርስቲያን ዝኣቲ እንተሃልዩ፣ ኣማኒ ማለት ኩሉ ማለት እዩ። ምእመን ማለት ወይ ብክርስቶስ ዝኣምን ማለት እዩ። ተሃልዩ ወይ ኣብ ቤተ ክርስቲያን ዘቐድስ እንተሃልዩ ኩሉ ስግኡን ደሙን ክቕበል ኣለዎ እዩ ዝብል። እዚ ግእዝ ምእመናን ይፈልጥዎ ዶ ኢሎም ይሓስቡ? ትርጉም እዚ? ኣይፈልጥዎን፣ ኣይፈልጥዎን። ኣነ ብዙሕ ቦታ ይምህር እየ። እወ። ናይቲ ኣስተምህሮና ኣካይዳና ድኽመትን ደሎ እኮ ኣብዚ እኮ እዩ። እቲ ንሕና ንገብሮ ሙሉእ ለይቲ ስቡህ ወቅዱስ ኢልካ ሓዲርካ እስካብ ኣድኑን ትብል ምእመናን በቃ ብቸርነቱ እዮም ጠጠው ኢሎም ዘለዉ። እዚ እዩ እቲ ወኢተመጠወ እምቁርባን ይሰደድ እምቤተ ክርስቲያን እስመ ኣማሰነ ሕገ እግዚኣብሔር ወኣስተሐቀረ ቁመተ ቅድመ ንጉሥ ሰማያዊ። ኣብዚ ጠጠው ኢሉ ዘቐድስ ቅዱስ ስግኡን ክቡር ደሙን ዘይቕበል ሰብ እንተሃልዩ ይሰደድ እምቤተ ክርስቲያን፣ ካብ ቤተ ክርስቲያን ይስጎግዎ። ሊትራሊ ማለት ቃል ብቃል እዩ ዝትርጉሞ ዘለኹ፣ ናተይ ኣይኮነን። ኣብቲ ቅዳሴ ዘሎ ናይ ኣቦታትና ናይ ሃዋርያት ስርዓት ሕጊ ናይ ቤተክርስትያንና ቀኖና እዩ እዚ ባዕሉ ማለት እዩ። ስለዚ ካብ ቤተክርስትያን ይስጎጉዎ። ንምንታይ? እስመ ኣማሰነ ሕገ እግዚኣብሔር፣ ናይ እግዚኣብሔር ሕጊ ኣቃሊሉ እዩ እሞ ኣብ ቤተክርስትያን እውን ጠጠው ኢሉስ ከቐድስ እውን ኣይፍቀደሉን ማለት እዩ። በቲ ሕጊ እዚ ብዜማ ይብሎ እዩ። ካህን፣ እቲ ዲያቆን፣ ኩላትና ከም ትፈልጥዎ፣ ምእመን እውን ባይ ዘ ወይ እቶም ምእመናን እውን ብዜማ ብደንብ ይብልዎ እዮም፣ ይፈልጥዎ እዮም፣ ለሚዶሞ ብልምዲ ማለት እዩ። ኣብኣ ክመፆም እዮም ብፁዕነቶም። ንምሳሌ ሓደ ሃፍታም፣ ሓደ ሰብ ንበል፣ መርዓ የመርዖ። መርዓ መሪዑ ሰባት ይዕድም እዩ። ካብቶም ዝተዓደሙ ኣብቲ ዳስ ዝኣተው ምግቢ ኣይበልዕን ዝብል እንድሕር ሃልዩ፣ እንታይ ኮይንኻ? ኣይጠዓመካን ዶ? ሕማም ዶ ኣለካ? እንታይ ዓይነት ነምፀልካ ይበሃል እዩ። ድሕሩ እንድሕር ዘይበልዐ እቲ መርዓ እውን ይሓዝን እዩ፣ ሰብ እውን እንታይ ኮይኑ ይብል እዩ። ስለዚ ኣብ ቤተ ክርስቲያን እውን እቲ ቅዳሴ ዝግበር ዘሎ እኮ ሓንትን ሓንትን ቅዳሴ ዝስራዕ ዘሎ እኮ ስለ ስጋ ወልደ እግዚኣብሔር መስዋዕት ንምፍታት እኮ እዩ፣ ካልእ ኣይኮነን። ንሳ እያ። ስለዚ እቲ ኣብኡ ዝሓድር ዘሎ ልዕሊ 90 ፐርሰንት ጠጠው ኢሉ ደኣ ኣሎ እዩ ዝፅሊ ዘሎ እምበሪ ስጋ ወልደ እግዚኣብሔር ኣይቕበልን። ስለዚ እንታይ ማለት እዩ? ሓደ ሓረስታይሲ ሓሪሱ ኮስኺሱ ኣብ ዓውዲ ኣእትዩ ምህርቲ ሓፊሱ ለቆታታት ምልእ ኣቢሉ ኣብ ገዛ ኣቕሚጥዎምስ ከይኣሰሮም ገዲፍዎም ማለት እዩ ብሓፂሩ። ለቆታ ስገምስ ከይኣሰርካ ትገድፎ ኣለኻ ማለት እዩ። ስለዚ ነዚ ሓላፍነት ከማይ ምእመን ዝውቀሶ ሓንቲ ነጥቢ እውን ኣላ ኢለ ኣይሓስብን እየ። ናይ ቤተ ክርስቲያን ግብፂ ወይ ካልኦት ክንርኢ ከለና እቲ ክርስትና ይነብሩሉ እዮም፣ ብህይወት እዮም ዝነብሩሉ። ሕድሕድ ነጥቢ ብህይወት ይነብሩሉ፣ ልዕለይ ብፁዕነቶም ይፈልጥዎ እዮም። ኣባና ግን እቲ ቅዳሴ እውን በቃ ስቕ ኢልካ ብልምዲ፣ ኣንተ ወዲ ወልዋ ዜማ በቃ ብልምዲ ልክዕ ከምዚ ስቕ ኢልካ እዩ እምበሪ ትርጉም ብስነ ስርዓት፣ ንምሳሌ ጸሎት ሃይማኖት ዝበሃል ኣሎ እኮ። ጸሎት ኣይኮነን፣ ናይ እምነትካ ቅዋም መግለጺ እዩ። ግን ኣቦታትና ያው ለባማት እዮም፣ መንታን ክደጋገም ኢሎም ብጸሎት ገይሮሞ፣ እቲ ሰብ ከም ጸሎት እዩ ዝብሎ። እዚ ዓበይቲ ነጥብታት ነገራት፣ ቤተ ክርስቲያን ብስነ ስርዓት ስለ ዘይሓዘቶ እዩ እምበሪ እቲ ድብልዎ ዘለዉ ሓቂ እና መን እዩ ኣብዚ ከስተኻኽል ዘለዎ? ምእመን ድዩ ከስተኻኽል ዘለዎ ወይስ ኣቦታት ቤተ ክርስቲያን እዮም ከስተኻኽሉ ዘለዎ ኣካይዶም ኣመሃህርኦም? ጽቡቕ ሕቶ እዩ። ብዋናነት ሕተር ኣቢልና ብዋናነት ሽግርና ብፍላይ ኣብዚ ቅዱስ ቁርባን ብጣዕሚ ሰፊሕ እዩ። ከም ዝገለጽዎ መጋቤ ምስጢር፣ ኣነ ኣብ ናይ ግብፂ ቤተክርስትያን የገልግል ነይረ። ኣብኡ ክኸድ ከለኹ እቲ ቤተክርስትያን መሊኡ ሓደ ሰለስተ ኣርባዕተ ሓበሻ እንድሕር መፂኦም ንሳቶም ጥራሕ እዮም ተፈልዮም ዝተርፉ። ብጣዕሚ ዝገርም። ብእውነት ኣነ ይስምዓኒ እዩ። እሞ እቶም ግብፃውያን እውን እንታይ እዮም ዝብሉ ንኩሉ ግዜ፣ ንምንታይ እዮም ዘይቆርቡ እዩ? ሕግና ሓደ፣ ስርዓትና ሓደ፣ እምነትና ሓደ እዩ ይብሉ ማለት እዩ። እና ብጣዕሚ ምስኡ ክተነፃፅሮ እውን ኣይትኽእሉን ማለት እዩ። ምስቲ ናይ ግብፂ ዘሎ ሓደ፣ መን እዩ ተጠያቂ ንዝበልኩሞ፣ ኣብ ናይ ግብፂ ቤተክርስትያን ብሓቂ እቶም ካህናት እውን ንሕድሕድ ምእመን ይቆፃፀርዎ እዮም። ሽሙ ይፈልጥዎ፣ ህይወቱ ይፈልጥዎ፣ ገዝኡ ይፈልጥዎ፣ ኩሉ ነገሩ ምስጢሩ ካብ ኣቦ ዝተሸፈነ ነገር የብሎም ኣብ ናይ ግብፂ ቤተክርስትያን። እቶም ምእመናን እውን፣ ወዮ ደኣ ሰዓትና ሓፂር ኮይኑ እምበር፣ ነቶም ኣቦታት ብሓቂ ነቶም ካህናት ልክዕ ከም ናይ እግዚኣብሔር ቃል ቀጥታ ካብ እግዚኣብሔር ዝወረደ ቃል ገይሮም ዝሰምዕዎም፣ ዘኽብርዎም፣ ዝቕበልዎም። እዚ ጉድ እዩ፣ ዝረኣናዮ እዩ ማለት እዩ። ስለዚ መን እዩ ስሕተት ዝበልዎ? ዋ፣ እሱማ ብዋናነት ኣብ ካህናት እዩ። ኣብ ምእመናን እውን ኣሎ እንድዩ ዘይምስማዕ፣ ሓቂ ንምዝራብ። ምኽንያቱ እናነገርካዮ እናምሃርካዮ እውን ዓመት 2 ዓመት እውን እኮ ኣይ በቃ ገና እየ እናበለ ኣሎ እኮ ዘይሰምዕ። ግን ብዋናነት ናይ ቤተ ክርስቲያን ኣተሓዛ ይመስለኒ ኣነ። ንሳ እኮ እያ ብፁዕነቶም። ዋላ እታ ሰዓትና ሓፃር እያ ዝበልናያ፣ ዋላ ነንውሓ ንኽእል ኢና፣ ካብዚ ዝዓቢ ነገር ስለ ዘየለ። ፅቡቅ። ገና እየ ዘብሎ ምኽንያት ካብ መሰረቱ ስለ ዘይሓዝናዮ እዩ። ወይለከ ብፁዕነቶም ኣሎ እኮ እዩ፣ ክትምረቕ ከለኻ እኮ ናብ ስጋ ወደሙ የብቅዕኻ ተባሂሉስ ይምረቕ። ህይወት እኮ ንሱ እኮ እዩ፣ ክምረቕ እኮ ኣይግብኦን። እቲ ምእመን ከዓ እንታይ ይብል? በቃ ጸሎት ይገብር። ኣታ መዓዘ እዩ ኣብ ቤትካ ከይደ ስጋ ወደሙ ዝብል? ኣብኡ ምሳኻ እኮ እዩ ደሎ። ግን እዚ እንታይ እዩ? ገና እየ ድባል ኣቦታት እውን ባዕሎም ክንደቂ ንሶም ዋ ከዚስ ይኣኽለካ እንደቆረብ እኮ ይብሉ እኮ እዮም። ብፍላይ ኣብ ገጠር ካብ ምንታይ ዝኣኽሎ ከምኡ ኢሎም ይምዕዱ እዮም ኣቦታት። ይኣኽለካ እንደደቂ ይብሉ እዮም። ብፍላይ ኣብ ዓዲ፣ ኣብ ዲያስፖራ እኳ ደሓን ኩሉ ማዕረ እዩ፣ ሰብኣይ ይኹን ሰበይቲ። ኣብ ዓዲ ግን እተን ኣንስቲ ይብደላ እየን። ከዚ እንድዒ ምናልባት እምበሪ ብፍላይ ቀደም ሰብኣይ ድደለዮ እዩ ዝገብር፣ ሰበይቲ ንቁረብ እናበለት እያ ተሸግሮ። ሰብኣይ ድማ ወፂኡ ወፂኡ ክስታይ ስለ ዝብል ክቆርብ ኣይደልን። ስለዚ ኣባት ንሳ እንታይ ይብሎ? ይኣኽለካ እንዶ ይብሎ። ይኣኽለካ ማለት እንታይ እዩ? ብግልፂ እኮ ካብ ምንዝርና ማለት እኮ እዩ፣ ካልእ እኮ ኣይኮነን። ስለዚ ሓደ ወዱ ከምዚ እናኾነ እቲ ጌጋ ዘሎ ኣብ ቤተ ክርስቲያን እዩ። ነዚ ክስተኻኸል ኣለዎ እዩ ዘሎ ናትና ቅዋም ድማ። እወ፣ ትኽክል እዩ። እዚ እኮ ንከራኸረሉ ነገር ኣይኮነን። ብግሁድ እውን ዝረኣይ ነገር ስለ ዝኾነ እቲ ዋና ነገር ትኽክል እዩ። ንኣብነት ሕዚ ዋ ሓደ ሓደ ግዜ እኮ 500 ደቂ ንስሓ ኣለውኒ ተባሂሉ ከም ጉራ እውን እኮ ይንገር እኮ። ስሞም ኣይፈልጦም፣ ህይወቶም ኣይፈልጦም። ደሓር ሓደ ካህን 20 30 ሒዙ ክኸውን ይኽእል እዩ። ሓደ ካህን ድማ ማዕረ ክንድዚ ሒዙ ጥራይ ክንድዚ ኣለዎም እናተባሃለ እውን ክህሉ ይኽእል እዩ። እዚ ሕዚ ን500 ሲ ምስቲ ዘለዎ ስራሕ ምስቲ ህይወቱ ከመይ ገይሩ ክምህሮም፣ ከመይ ገይሩ ክቆፃፀሮም፣ ከመይ ገይሩ ክምልሶም ይኽእል? ኣይከኣልን። እዚ ቤተ ክርስቲያን ኣብ ሓደ ኣጥብያ ኢብን ዝገርመኩም ስርዓት ክህሉ ኣለዎ። መን ክንደይ ኣለዎ ክከፋፈል። እቶም ምእመናን እውን ኣነ ኣባ ገለ እየ ዝደሊ፣ ኣነ ቀሺ ገለ እየ ዝደሊ ክብሉ የብሎምን ብሓቂ ማለት እዩ። ምክንያቱ ክህነት እዩ እቲ ዋና። ስለዚ እዚ ክስተኻኸል ኣለዎ። እዚ እንተዘይተስተኻኺሉ ኣነ ሕዚ ካብዚ ጀሚርና ዝዕሪ እውን ኣይመስለንን ማለት እዩ። ሓደ ኣብዚ እዩ ዘሎ እቲ ፀገም ማለት እዩ። ኣይመሃርናዮን ሓቂ፣ ህዝብና ጠፊኡ እዩ፣ ኣይሰምዕን ማለት ኣይኮነን። ብደንቢ ድማ ደጋጊምና ክንምህሮ ኣለና፣ ክነረድኦ ኣለና፣ ክነገልግሎ ኣለና። ሕዚ ይቅርታ ደኣ እምበር ኣነ ናይ ግብፂ እንትን ማለት ኮይነ ኣይኮነን፣ ግን ካብኡ ዝረኣኽዎ እዩ። ሕዚ ግብፂ እኮ ዝገርሞ ካህን እኮ ስራሕ ኣይሰርሕን ብስሩ። ካህን እንድሕር ኮይኑ ዲያቆን ዝነበረ ዋላ ኢንጂነር ይኹን ዋላ ዶክተር ስራሕ ኣይሰርሕን። ስርሑ ናይ ቤተ ክርስቲያን ስራሕ እያ ትኸውን ድሕሪ። እቶም ምእመናን ድማ ነቲ ካህን ነቲ ኣቦ ዘድልዮ ነገር የማልኡ። ዋላ ዶክተር ይኹን ኣይሰርሕን እዩ። ዋላ ብትርፊ ሰዓቱ ማንም ክትጥይቆ ትኽእሉ ኢኹም። ስለዚ ኣባና ግን ይረኣይዎ፣ እዚ እውን ሓደ ሽግር ኣሎ ማለት እዩ። ካልኣይ ድማ እንታይ እዩ? ትምህርቲ ብዝግባእ ክመሃር ኣለዎ። ሕዚ ኣብ ሓደ ሓደ ቦታ ስለ ቅዱስ ቁርባን እውን እኮ ምእመናን ጠይቆም እውን መልሲ ዘይረኽብሉ እውን ክህሉ ይኽእል እዩ። ትክክል ማለት ትክክል። ስለ ንስሓ ጠይቆም እውን ዝተፈላለየ ነገር፣ ይቕርታ ደኣ እምበር፣ ንስሓ እውን ክኣትዩ ገንዘብ ዝጥየቁ፣ ብኡ ብዙሕ ዝጠፍኡ ምእመናን እውን እኳ ኣለዉ እኮ እዮም። ሕዚ ንስሓ ሲ በየናይ ሕግን ስርዓትን እዩ ገንዘብ ዝጥየቕ? ክንድዚ ሃቡ፣ ክንድዚ ክፈሉ እናተባሃሉ። ስለዚ እዚ እውን ክስተኻኸል ኣለዎ። ከምዚ ዓይነት ነገራት እውን ንምእመናን ዕንቅፋት ዝኾኑ ኣለዉ እዮም ማለት እዩ። ብዙሓት ቅኑዓት ኣቦታት፣ ቅዱሳት ኣቦታት፣ ብዙሕ መስዋእቲ ዝኸፍሉ ኣቦታት፣ ካህናት ከም ዘለዉ ኮይኖም፣ ውሑዳት ድማ ከምዚ ዓይነት ነገራት ይረኣዩ እዮም ማለት እዩ። እሞ እዚኦም እውን ምኽንያት ክኾኑ ይኽእሉ እዮም። ስለዚ ብኣጠቓላሊ እቲ ናትና ኣካይዳን ኣሰራርሓን እዩ። እቲ ሕዚ ዝበልናያ እኳስ ኣይመሃርናዮን። ኣብ ሓደ ቦታ ምሂረዮ ይገርመኩም፣ ቧ ንምንታይ ደኣ ዘይተውፅኡና ዘይትነግሩና ስቕ ኢልና ንቐድስ ኣለና ኢሎም። ዋ ኩልኹም ኣውፂኦሞም፣ ኩልኹም ኣውፂኦሞም ምስ መን እየ ክቀድስ ኢሉ። ሪኢኹም? 98 ፐርሰንት እንድዒ ማለት ከምኡ እዩ ኣነ ዝርዳእኒ ማለት እዩ። ዘይቆርብ እዩ። ህፃናት እንተዘይኮይኖም ወይ ገና እዞም ወራዙት እንተዘይኮይኖም፣ እንተዘይኮይነን ተኻሊእ ተዓብዩ ሲ ምስ መን ኢና እሞ ንቐድስ? እቲ ቤተ ክርስቲያን ባዶ ክኸውን እዩ ማለት እዩ። ስለዚ እቲ ንብሎ ዘለና እኳስ፣ እቲ ነዚሞ ዘለና እኳስ ኣይተረድእዎ ማለት እዩ። ስለዚ እዚ ተረዲኡ እቲ ህዝቢ ክንደየናይ ጥቕሚ ረብሓ ከም ጾም ማለት እኮ እዩ። ከም ጾም፣ ከም ጸሎት ግዴታ እዩ። ሕዚ ጾም እኮ ግዴታ እዩ እምበር ደሊኻ ትጸውም፣ ደሊኻ ትገድፎ ነገር ኣይኮነን። እዚ እውን ግዴታ እዩ። ቅዱስ ቁርባን ማለት እዩ ህይወት ምዃኑ፣ ንሕና መወቲ ምዃንና ጽባሕ። እንዴት እዩ ቅዱስ ቁርባን ከምቲ ቅድም ዝገለጽኩሞ ከይቀረበ ዝሞተ ክንደይ። እንዲያውም ክነግረኩም ኣብ ሓደ ቦታስ እናነገሩኒ ሓደ ዓብዪ ሰብ ኣብ ስደት እዩስ 2 ዓመት ክቆርቡ ደልዮምሲ 2 ዓመት ጾመ ጽጌ፣ እዚ ናይ ጥቅምቲ ናይ ኣዴና ቅድስት ድንግል ማርያም ናይ ስደት ጾም ማለት ንሱ ከይጾምኩምሲ ኣይትቆርቡን ኢሎሞ እቶም ካህን ሓንቲ ጾሞማ ሓንቲ ከይጾምዋ ዓሪፎም ስጋ ወደሙ ከይተቐበሉ። ሕዚ ንስሓ ብተግባር ማለት እዩ። ንስሓ ሕዚ ሰብ ሎም መዓልቲ ሲ ኣቁሩሩ መዓልተክሙ ቅድመ ይዕርብ ፀሓይ። ሎም መዓልቲ እዛ ሎም መዓልቲ እኳ ዝገበርናያስ ሎም መዓልቲ ክንንሳእ እዩ ዝግበኣና። ንፅባሕ ክነሕድራ የብልና። ምክንያቱ ንፅባሕ ሲ ውሕስና የብልናን ምህላውናን ዘይምህላውና ማለት እዩ። ስለዚ መዋቲ ስለ ዝኾንና ማለት እዩ። ስለዚ እዚ ከምዚ ዝበሉ ብዙሓት ነገራት ኣብ ቀኖና ቤተክርስትያን ዘየለዉ፣ ኣብ ስርዓተ ቤተክርስትያን ዘየለዉ፣ ነቲ ምእመን እውን ብጣዕሚ ክፈርሕን ክርሕቕን ዝግበር። ሕዚ ኣብ ቀኖና ቤተክርስትያን ኣብ ስርዓት ዘሎ ክነኽብሮ ኣለና። ናይ ኣቦታትና እዩ፣ ናይ ቤተክርስትያንና ስርዓት እዩ። መብዛሕትኡ እቲ ምእመን ዘርሕቆ ዘሎ ግን ገርመኩም፣ መጋቢ ምስጢር ኣብ ቀኖና ቤተክርስትያን ኣብ ስርዓተ ቤተክርስትያን ዘየለ እዩ ማለት እዩ። ስለዚ እቲ ምእመን እውን ክጥይቕ ኣለዎ፣ ክፈልጥ ኣለዎ። ካብ ኣቦታት ዋ፣ ይቕርታ፣ ናይቲ ምእመን እውን ስሕተት የብሉን ኢልኩም ቅድም ግን ኣለዎ። ዋ፣ ኣብ ዝኾነ ማሕበር፣ ኣብ ዝኾነ ጸበል፣ ኣብ ዝኾነ ነገር ከይዱ እኮ እቲ ምእመን እውን እኮ ሕቶ እኮ ይሓቶ ንኾነ ትካል ፖለቲካ ነገር፣ ዝኾነ ዝተገበረ ነገር፣ ኣብ ዓለም ዘሎ ነገር፣ ናይ ዜና ዝሰምዖ ነገር እኮ እዩ። ንምንታይ እዚ ከይኸውን? ንምንታይ ዓላማ እዩ ዝእከብ ዘሎ? ኣብ ጸበል ከይድኻስ መሃሩና፣ ስለ ቅዱስ ቁርባን መሃሩና፣ ስለ ሕጊ ቤተክርስትያን መሃሩና፣ ስለ ናይ ሎም መዓልቲ በዓል መሃሩና፣ ስለዚ መሃሩና ኢሉ ክሓትት ኣይግብኦን? ክሓትት እኮ እዩ ዝግብኦ። መሰሉ እኮ እዩ። እቲ ዝኸፍሎ ኣስራት በኩራት፣ እቲ ዝኸፍሎ ናይ ሜምበርሺፕ እኮ ንኣገልግሎት እኮ እዩ። እሞ ኣብ ኩሉ እዩ እቲ ስሕተታት ብብዙሕ መንገዲ ኢኹም ትረኽብዎ ትርእይዎን ማለት ደልየ እየ። እሞ ብሓፂሩ ግን ሕዚ ቅዱስ ቁርባን ንፍፁማን ጥራሕ ወይ ብመሰረቱ ሰብ እውን ፍፁም ኣይኸውንን። ግን እንታይ እዩ ሕዚ እቲ ገና እየ ክፀንሕ እየ ዝብልዎ ሲ ዕድመ ሕዚ ትርእይዎ ወዲ 30 40 ኮይኑ ከምኡ ይብል ማለት እዩ። ግን ወዲ 70 እውን ኮይኑ እሱ ባዕሉ እውን ክፀንሕ እየ ዝብለኩም። 70 ዓመት እውን ኮይንዎ ማለት እዩ። ሕዚ እስካዕ መዓዝ እዩ ዝፀንሕ ኣይትፈልጥዎን። ብሓቂ ድማ ዕድመስ ንወዲ ሰብ ይቐይሮ ዶ መጋቢ ምስጢር? ማለተይ ሲ ደቂ 20 30 ኮይኖም እኮ ብቅዱስ ቁርባን ብስነ ስርዓት ብተክሊል ብቅዱስ ቁርባን ተመርዕዮም እኮ ሓዳሮም ኣኽቢሮም ብስነ ስርዓት ዝነብሩ ምእመናን ብዙሓት ኣለዉ። መናእሰይ እንዲያውም ሕዚ እግዚኣብሔር ይመስገን ብሓቂ ኣነ ዝርእዮ ኣብ ሓደ ሓደ ቤተክርስትያን ብዙሓት ምእመናን እዮም ናብ ቅዱስ ቁርባን ዝቐርቡ ዘለዉ። እሞ ዕድመ ኣይልውጦን እዩ ማለት እዩ። ደሓር ድማ ንፍፁማን እውን ኣይኮነን ስጋ ወደሙ፣ ንሓጢኣተኛታት እኮ እዩ፣ ንድኹማት እኮ እዩ፣ ነቶም ዝበደሉ መንጽሂ እኮ እዩ፣ ንሓጢኣት መጽረይ እኮ እዩ፣ ከም መሃፒል መሕጸቢ እኮ እዩ። ሓደ ሰብ እዚ ሕዚ ክዳኑ እኮ ዝሕጸብ እኮ እንድሕር ረሲሑ እዩ፣ ሰውነቱ ዝሕጸብ እኮ ስለ ዝረስሕ እዩ። ስለዚ እዚ እውን እዚ ኣማናዊ ስጋይ እዩ፣ እዚ ኣማናዊ ደመይ እዩ፣ ብልዑ ስተዩ። እዚ ድማ ንሓጢኣት ሕድገት ኣብ ማቴዎስ ወንጌል ምዕራፍ 26 ኣብ ፍቕዲ 26 27 እንታይ ይብል? ንሓጢኣት ሕድገት ሪኢኹም፣ ንሓጢኣት መንጽሂ እዩ። ስለዚ ጽባሕ ክብድል እየ ወይ እዚ ክኸውን እየ ብዝብል ስግኣት ካብ ምእመናን ካብ ቅዱስ ቁርባን ክርሕቁ የብሎምን ማለት እዩ። እሞ ትኽክል እዮም። እቲ ዋና ነገር ቤተ ክርስቲያን ክቐርቡ ናብ ቅዱስ ቁርባን ክፈትይዎ ከኽብርዎ ግዴትኦም እውን ከም ዝኾነ ክመሃሩ ክንገሩ ኣለዎም። ብዋናነት ኣነ እውን ይሰማማዕ እየ ናትና ናይ ኣገልገልቲ። ክብረት ይሃበለይ ብፁዕ ኣቦና ኣቡነ ኤፍሬም ሊቀ ጳጳስ ሃገረ ስብከት መላእ ኣውሮፓ። የቐንየልና፣ የቐንየልና። ክቡራትን ክቡራንን ነዚ ፕሮግራም እዚ ትከታተሉ ዘለኹም ዘለኩም ርእይቶ ክንቕበል ኢና። ዘይተመለሰ ሕቶ እንተሃልዩ እውን ተመሊስና ክንምለሶ ኢና። ብስሩ እውን ጀሚርናዮ ስለ ዘለና እስካብ መወዳእታ ክንቕፅለሉ ኢና። ዝተረኣየኩም ሕቶታት ከምዚ እውን ኣለወልና፣ ብዙሕ ኣሎ እዩ። ክትቐርብ ኢልካ እውን ፃዕዳ ክዳን ማይ ደይጠዓሞ ከይገበርካ ብዙሕ ነገራት ኮተታት ስለ ዘለዎ ኩሉ ክንነፅሮ ኢና ንብል እና በይንኻ ከይትኸይድ ስጋ ወልደ እግዚኣብሔር ተቐቢልካ ማይ ከይትሕፀብ ኡፍ ከይትብል ብዙሕ ነገራት ኣለዉ እዮም። ቀስ እናበልና በብመዓልቲ ክንመፆ ኢና። ተኸታተሉና ክንብል ናብታ ወና ድበልዋ ብጣዕሚ ዝገርም፣ ብጣዕሚ ብጣዕሚ ዝገርም ምስጢር እዩ ዘሎ ኣብዚ ብፁዕነቶም ዝበሉና። እቲ ስጋ ወልደ እግዚኣብሔር እቲ ሕብሽቲ ናብ ስጋ ወልደ እግዚኣብሔር ከም ዝቕየር ኣብዚ እዩ እቲ ዋና እምነት ዘድሊ ማለት እዩ። ኣብዚ ቅዳሴ፣ ብፍላይ ቅዳሴ እብ ጥርጥር ኣቢሉ ቤተ ክርስቲያን ንምእመናን ሓደ ብሓደ ተተምህሮም ነይራ። ኣብኡ ዘሎ ጸሎት ብጣዕሚ ዝገርም። ስለዚ ይሬስዮ ይብል እቲ ካህን እሞ፣ ረሰየ ኣደረገ ካብ ድብል ናይ ግእዝ ቃል ዝወፀ ይግበሮ፣ ይግበሮ። እቲ ሕብሽቲ ሒዝዎ ደሎስ ናብ ትኩስ ናይ ወልደ እግዚኣብሔር ስጋን ናብ ትኩስ ደምን ይግበሮ ኢሉ ናስተበቅዓከ እግዚኦ ንስእለከ ናስተበቅዓከ ኢሉ ይደግም እሞ ይቕየር። ግን ሽዑ እቶም ካህናት ምናልባት ዝበቕዑ ተደይ ኮይኑ ከመይ ከም ዝቕየር ኣብታ ሰዓት ንሳ ዘይክርእይዎ ክኽእሉ እዮም። እቲ ይሬስዮ ግን ረሰየ ማየ ወይነ ቃና ዘገሊላ ዮሃንስ ወንጌል ምዕራፍ 2 ከም ትርእይዎ ልክዕ እቲ ማይ ናብ ወይኒ ቀይሕ እናኾነ ከሎ ሽዑ ሰብ ርእይዎ ኣይኮነን። ጥኢሞ ኣንከረ ሊቀ ምፋቅ እዩ ዝብል። ምስ ጠዓሞ እዩ ወይኒ ምዃኑ ዝበለ። ስለዚ እቶም ዝበቕዑ ክርእይዎ እዮም። እቶም ዝበቕዑ ብፍላይ እዚ ድብል ዘለኹ ንብፁዕነቶም ኣብ ዝባን ብፁዕነቶም ትምህርቲ ምሃብ ኣይኮነን። ንሰማዕትና ምብርህራህ እቲ ደሎ እዩ ማለት እዩ። እና እቶም ዝበቕዑ እቲ ኣንቶ ብፁዕነቶም ዝገለፅዎ ሕብሽቲ፣ እቲ ዘቢብ፣ እቲ ሕብሽቲ ናብ ስጋ ወልደ እግዚኣብሔር፣ እቲ ዘቢብ ናብ ደመ ወልደ እግዚኣብሔር ክቕይር ከሎ እቶም ዝበቕዑ ይግለጸሎም እዩ። ንምሳሌ ብመወዳእታ ሻብዓይ ክፍለ ዘመን ኣብ መጀመርያ ሻምናይ ክፍለ ዘመን ዝነበረ ኣባ ዮሃንስ፣ ኣብ ምብራቕ ሶርያ ዝነበረ ኣባ ዮሃንስ ዘዳልታ ወይ ድማ ኣረጋዊ መንፈሳዊ ንብሎ፣ the spiritual elder፣ ንሱ ክቅድስ ከሎ ልክዕ ከም ጠቦት በጊዕ ወይ ድማ ከም ህፃን ቆልዓ ኮይኑ ይረአዮ ነይሩ እሞ ወፈቀደ ይህቅፎ ይብል። በቃ ብፍቕሩ ተመሲጡስ ማዕረ ክንደየናይ ክቅድሱ ከሎ እዩ። ናይ ሎሚ ግን ሓደ ሓደ ዝበቕዑ ኣቦታት ክህሉ ክኽእሉ እዮም። መብዛሕትኡ ግን ከመይ ከም ዝቕየር እቲ ካህን እውን ዘይግለጸሉ ክኽእል እዩ። ግን እቲ ካህን ዝናጸለየ እንታይ እዩ ድብል? ከም ድቕየር ረስዮም ዝበለ እንታይ እዩ? ኣእምን ኣእምን ወእትኣመን ኢየሱስ ክርስቶስ እዚ ሕብሽቲ እዚ ናብ ትኩስ ስግኡ ከም ዝገብሮ እግዚኣብሔር ኣምላኽ ኣኣምን እየ ኢሉ እዩ ዝብሎና። እምበኣር ብፁዕነቶም እዚ ሕብሽቲ እዚ ናብ ስጋ ወልደ እግዚኣብሔር ኣብ እዋን ቅዳሴ ዝቕየር ካብ ኮነ፣ ኣብ ቅዳሴ ሰዓት እዚ ቀሺ፣ ሰራዒ ቀሺ ክቅድስ ከሎ ዝቕየር ካብ ኮነ፣ ዝቕየረሉ ዘሎ ምኽንያት፣ እቲ ሕብሽቲ ናብ ቅዱስ ስጋ ወልደ እግዚኣብሔር ዝቕየረሉ ምኽንያት ቅዳሴ ስለ ዝተቐደሰ ግድን ክቕየር ስለ ዘለዎ ድዩ፣ ወይስ ናይቲ ዝቕድስ ካህን ቅድስናን ናይቲ ዝቅደስ ቦታ፣ ዝቅደሶ ቦታ ንጽህናን እውን ኣብ ግምት ብምእታው እዩ? እስኪ ናብዚኣ ንኽድ። ጽቡቕ። ቅድሚ ወዚኣ ምምላስና ምስኣ ዝኸዳ ነገራት፣ መጀመርያ ናብ ቅዱስ ቁርባን ሓደ ሰብ ንምቕራብ ክግበሩ ዝግብኦም ጥንቃቄታት ኣለዉ። ካህን ይኹን ኣገልጋሊ ጳጳስ ይኹን ምእመን ማለት እዩ። ሓደ መጀመርያ እቲ ኣማኒ ህይወተ ስጋ ወነብስ ክረኽበሉ እየ ኢሉ ነቲ ቅዱስ ስግኡን ክቡር ደሙን ክኣምን ኣለዎ። እምነት ክህልዎ፣ ካህን ይኹን እቲ ምእመን ማለት እዩ፣ እቲ ካብ ቅዱስ ስግኡን ክቡር ደሙን ዝቕበል ማለት እዩ። ካልኣይ፣ ከምቲ ኣብ ቀዳማይ ቆሮንቶስ ዝተገለጸ ምዕራፍ 11 ካብ ፍቕዲ 26፣ ከይተገብኦ ናይ ጎይታ ስጋን ደምን ዝበልዕ ዝሰቲ ንርእሱ ፍርዲ ይእክብ ይብሎ ማለት እዩ። ስለዚ እዚ እውን ንኹሉ ዝምልከት እዩ ማለት እዩ። ምኽንያቱ ንስሓ ክኣቱ ከም ዘለዎ፣ ኣቐዲሙ ክዳሎ ከም ዘለዎ፣ ብድፍረት ክቐርብ ከም ዘይብሉ፣ እቲ ስግኡን ደሙን እውን ብፈሪሃ እግዚኣብሔር ብጸሎት እናጸለየ ካብ ምድላው ጀሚሩ እስካዕ ንምእመናን ዘቐብሎም እናተንቀጥቀጠ እናጸለየ ብፈሪሃ እግዚኣብሔር ከገልግል ከም ዘለዎ። እዙይ እንተዘይኮይኑ እቲ ኣገልጋሊ ይኹን እቲ ተቐባሊ ብድፍረት እንድሕር ዝቕበሎ ኮይኑ ኣብ ርእሱ ሲ ደይንን መቕሰፍትን እዩ ዝእክብ ዘሎ ይብሎ ማለት እዩ። ስለዚ ብልማድ ካብ ዝግበሩ ነገራት ክርሕቕ ከም ዘለዎ ይነግረና ማለት እዩ። እሞ ናብታ ሕቶኹም ቀጥታ ንክኣቱ ማለት እዩ። ዝቕይር ንሱ እዩ ኢልና ኢና። ንሱ ባዕሉ ሊቀ ካህናት እኮ ኢየሱስ ክርስቶስ እኮ እዩ። ኢየሱስ ክርስቶስ ሊቀ ካህናት እንዲና ንብሎ። ንሱ እዩ መራሒ፣ ንሱ እዩ ለዋጢ፣ ንሱ እዩ። እቲ ካህን መሳርሒ እዩ። ንኣብነት ኣብ ገጠር ትፈልጡ ኢኹም እኮ፣ ሕዚ መዓርሲ ብለቖታ ጌርካ ይፀዓን እዩ። እና ኣብ ኣድጊ ይፀዓን፣ እቲ ኣድጊ እውን ቆሳል ኣድጊ ክኸውን ይኽእል እዩ። እታ ንምሳሌ ግን ኣብ ለቖታ ስለ ዝኾነ ነቲ መዓር ምንም ዝትንክፎ ነገር የለን። ኣይ በዚ ተፃዒኑ መፂኡ እውን እዚ እውን ኣይገዝእን እዩ እውን ኣይበሃልን። ምኽንያቱ እቲ መዓር መዓር እዩ። መዓርነቱ ክልወጥ ኣይክእልን። ናብኡ እውን ዝመሓላለፍ ነገር የብሉን። ስለዚ እቲ ለዋጢ ንሱ፣ እቲ ካህን ንሱ፣ እቲ ቀዳሲ ንሱ፣ እቲ መስዋኢት ንሱ፣ ሰዋኢ ንሱ ስለ ዝኾነ በዚ እዩ ክርድእዎ ዘለዎ ምእመናን እውን ኩሉ ማለት እዩ። ሕዚ ብመሰረቱ ክትቕበል ከለኻ እውን ናይ ሰብ ሓጢኣት እናዘከርካ ኣይኮንካን። ከምቲ ቀራፂ፣ ከምቲ ፈሪሳዊ፣ ይቕርታ፣ ናይ ሰብ ሓጢኣት እናዘከርካ ኣይኮንካን ኣብ ቤት ጸሎት፣ ኣብ ቅድሚ መስዋእቲ፣ ኣብ ቅድሚ ቅዱስ ቁርባን ኮፍ ትብል። ናይ ባዕልካ ሓጢኣት ኢኻ ትርኢ። ስለዚ እቲ ካህን ዘጥመቖ ቆልዓ ይኹን ዝፈጸሞ ምስጢራት ቅዱስ ቁርባን ይኹን ናይቲ ካህን ህይወት ብዘየገድስ፣ እቶም ምእመናን ብዝቕበልዎን እቲ ለዋጢ እውን ንሱ ክርስቶስ ስለ ዝኾነ፣ እቲ ቅዱስ ስግኡን ክቡር ደሙን ክልወጥ ኣይክእልን። ምንም ንዕኡ ዝጎድኦ ነገር ወይ ድማ ነቲ ተቐባሊ ዝጎድኦ ነገር የለን ማለት እዩ። እዚ ክንብል ከለና ዘይኮነ ነገር ከቕርቡ እዮም ማለት ኣይኮነን። ንኣብነት ኣብ ሃይማኖተ ኣበው ፍትሕ መንፈሳዊ ወያዕርጉ ላዕለ ምሥዋዕ ዘእንበለ ኅብስተ ስርናይ ንጹሕ ወማየ ወይን ንጹሕ ይብል ፍትሕ መንፈሳዊ። ኣብቲ መስዋዕቲ ዝቐርብ ከምቲ ቅድም ዝተንከፍናዮ ዝገለጽናዮ ንጹህ ዝኾነ ኣብቲ ምሥዋዕ ማለት ኣብቲ ልዕሊ ታቦት ዝስውእዎ እቲ መስዋዕቲ ዘቕርብዎ ንጹህ ዝኾነ ናይ ስርናይ ሕብስትን ንጹህ ዝኾነ ወይንን ማይ ተሓወሶ እዩ ይብሉ ማለት እዩ። ብናይ ግብፂ ቤተክርስትያን ወይን ኮይኑ ይገብሩ እዮም። ኣብ ኢየሩሳሌም እውን ኣብ ገዳማት ናይ ሓበሻ ይግበር እዩ። ዘቢብ ዝበልናዮ እውን ንሱ ይገልጾ እዩ ማለት። ስለዚ እቲ ካህን ክባርኾ ከሎ እቲ ሕብስትን እቲ ወይንን ዝነበረ ናብቲ ናይ ወልደ እግዚኣብሔር ሓቀኛ ስጋን ደምን ይቕየር ይብል ማለት እዩ። ኣብ ሃይማኖተ ኣበው ቅዱስ ኣትናቴዎስ ክፍሊ 16 እዚ ይብሎ። እቲ ዝቕየረሉ ምኽንያት እዚ እዩ ማለት እዩ። ስለዚ ባርኮ ለዝንቱ ኅብስት ወቀድሶ ለዝንቱ ምሥዋዕ ክብል ከሎ ኣብዚ ልዕሊ እዚ እዩ ማለት እዩ። እሞ እቲ ቦታ ቤተ ክርስቲያን ቅዱስ ቦታ እዩ። እግዚኣብሔር ዝሓድረሉ ቦታ እዩ። ቤተ ክርስቲያን እዩ። ኣብ ተራ ገዛ መስዋዕቲ ትስዋእ ኣይትኽእልን ኢኻ። እንዲያውም ቤተክርስትያን እውን ብሊቀ ጳጳስ ክባረኽ ክምስረት ከም ዘለዎ፣ ድሕሪኡ ወይ ድማ ብቆሞስ በቲ ሊቀ ጳጳስ ፈቓድ ክምስረት ከም ዘለዎ እምበር ኣብ ዝኾነ ይኹን ኣዳራሽ እናኸድኻ ስርዓተ ቤተክርስትያን ኣይፈቕድን እዩ፣ ኣይግበርን እዩ እውን። ስርዓት ሕጊ ኣለዎ ማለት እዩ። ስለዚ እቲ ቦታ ዝበልዎ እውን ኮርስ ቅዱስ ታቦተ ሕጉ ዘለዎ፣ እቲ ቦታ እውን ዝተባረኸ ብስርዓት ቤተክርስትያን መሰረት። እስኪ ኣብኣ ክሕዞም ብፁዕነቶም። ምናልባት ነዚ ዝስምዖም ሰባት በዓል ዋና እዩ ዝፈልጦ እሞ ናይ ሰባት ስምዒት ንዓኣቶም ቀጥታ ዝበልናዮም ከይመስሎም ሓፈሻዊ ኢና ንብል ዘለና ንማለት እየ። ኣብ ዲያስፖራ ዘለዋ ቤተክርስትያን መብዛሕትአን ኣብ ክራይ እየን ዘለዋ። ዝገዝኣ ውሑዳት እየን። ስለዚ እተን ኣብ ክራይ ዘለዋ ድማ ኣብ ክልተ ቦታ እየን ዝግልገላ። ገሊአን ኣብ ናይ ጸዓዱ ቤተክርስትያን ተኻርየን ይግልገላ እሞ ንግሆ እቶም ናትና ምስ ኣገልገሉ እቶም ናይ ጸዓዱ ድማ ዝተፈላለየ እምነት እንተስ ካቶሊክ ይኾኑ እንተስ ፕሮተስታንት ይኹኑ ካልእ ዋላ እምነት ይኹን ገና ከይወዳእኻ ምእታው ይጅምሩ። ኣትሊስት ቤተክርስትያን ካብኡ ድማ ብካልኣይ ነገር ዝበልክዎ ድማ እቲ ቀዋሚ ቤተክርስትያን ኢሎም ዝሰርሕዎ ጸዓዱ ክራይ ይስእኑ ድማ ኣብ ተራ ኣዳራሽ ዝካረዩ እውን ኣለዉ። ኣብ ተራ ኣዳራሽ ምሸት ደርፊ ወይ መርዓ ይሓልፎ፣ ንግሆ መጺኻ ዝቅደሶ ኣዳራሽ እውን ኣሎ። ካብ ስእነት ምዃኑ ካብ ሽግር ምዃኑ ርዱእ እዩ። ግን ንኸምዚ ዓይነት ኸ እንታይ ኣለዎም? ብፍላይ እንታይ የጋጥም? ሓደ ሓደ ምእመና ዋ ትማሊ እናጨፈርኩሉ ድሓደርኩ ከመይ ገይረ ኣብኡ ጠጠው ክብል ዝብሉ ዘጋጥሙ እውን የጋጥም እዩና። ኣብ ከምዚ እስኪ እንታይ ክግበር ኣለዎ? እንድሕል ብጳጳስ ወይ ብቆሞስ ዝባረኽ እንድሕል ኮይኑ ሲ እንዲያም ሓንሳብ ከም ሓራስ ድሙ እዩ። ኣብ ክልተ ሰለስተ ቦታ ሎሚ ሰንበት ኣብዚኣ እንተቀዲስካ ድመፅእ ዘሎ ሰንበት ድማ ኣብቲ ሓንቲ ኣዳራሽ ተኻሪኻ ትቅደስ ካብ ስእነት ስለ ዝኾነ እዩ። እሞ ኣብ ከምዚ እንታይ መልእኽቲ ኣለዎም ብፁዕነቶም ኣተሓሒዞም ምስ ትሕቱ? ብጣዕሚ ፅቡቕ። እወ እዚ ኣብ ዲያስፖራ ዘሎ ሽግር እዩ፣ ንርድኦ ኢና። ኣብ ፀገም ግዜ ድማ ብዙሕ መፍትሕታት ኣለዉ። ንኣብነት ከም ዝፈልጥዎ ኣብ ዓዲ ሕዚ ሓሙሽተ ቀዳስያን እዮም ዝቅድሱ። ሓሙሽተ ቀዳስያን ድሕሪ ኣርባዕተ ኮይኖም ዋላ ኣርባዕቲኦም ካህናት ይኹኑ ቅዳሴ ተደፊኑ ይበሃል። እዚ ሕጊ ቤተክርስትያን እዩ። ኣብዚ ግን ኣብ ወፃኢ ኣብ ፀገም ስለ ዘለና ሪኢኹም ሓደ ካህንን ሓደ ዲያቆንን፣ ምክንያቱ ምእመናን ክርስትና ክጥመቁ ኣለዎም፣ ሀብተ ውልድና ክረኽቡ ኣለዎም፣ ሀብተ መንፈስ ቅዱስ ክረኽቡ ኣለዎም፣ ቅዱስ ቁርባን ክቕበሉ ኣለዎም፣ ምስጢራት ክንፍፅም ኣለና። እዚ ክንፍፅም እንድሕር ኮይንና ኣብ ወፃኢ ዓዲ ሓደ ካህን ወይ ሓደ ዲያቆን እኳ ብክንደይ መከራ እዩ ኣብ መብዛሕትኡ ቦታ። ሕዚ ሕዚ እዩ ንእሽተይ ካህናት ኣቦታት እናበዝሑ ከይዶም እምበር ኣብ ፀገም። ስለዚ እንታይ ማለት እዩ እዚ ሕዚ ቀኖና ስለ ዝኾነ ኣብ ሽግር ግዜ ኣብ ናይ ፀገም ግዜ ስለ ዝኾነ ኣብ ወፃኢ ዓዲ ክልተ ኮይኖም ይቅድሱ ማለት እዩ። ሓደ ሓደ ኣጋይሽ ዝገርሞም ካብ ዓዲ መፂኦም ምእመናን ክልተ ኮይኖም ክቅድሱ ከለዉ ይድንግፁ እዮም። ዋ ከመይ ገይሩ ክልተ ጥራሕ ቀዲሶም ኣብ ምንታይ እየ ዘለኹ ይብሉ እዮም ኣጋይሽ ማለት እዩ ክመፁ ከለዉ ካብ ዓዲ ማለት እዩ። እና ስለዚ ንኩሉ መፍትሒ ኣለዎ ማለት እዩ። ሕዚ ኣብ ዲያስፖራ ኣቦታት ኣብ ፀገም እዮም ዘለዉ። ታቦት እኳ ናይ ባዕሉ መንበሪ ዘይብሉ ብጣዕሚ እናተሸገረ እቲ ምእመን መቸስ ሃይማኖቱ ስለ ዝፈቱ፣ ቤተክርስትያን ስለ ዝፈቱ፣ ባህሉ ታሪኹ ስለ ዝዕቅብ እዩ እምበር ኣብ ሽግር እዩ ዘሎ። ስለዚ እዚ ከከም ኩነታቱ እናተነጋገርና ንፈትሖ። እንደገና ድማ ሓደ ግዜ ተባሪኩ ድሕሪኡ እውን ብኡ መሰረት ኣገልግሎት እናሃብሉ ካልኦት እውን ይጥቀምሉ። መብዛሕትኡ እኮ መብዛሕትአን ሕዚ ኣብ ኣውሮፓ ተወሲድና ኣብያተ ክርስትያናት ወይ ናይ ካቶሊክ ወይ ናይ ኢቫንጀሊካል ቸርች እዩ ዝጥቀም መብዛሕትኡ ማለት እዩ ከም ዝፈልጥዎ። ስለዚ ሰንበት ፃኒሕና ንጥቀመሉ፣ ድሕሪኡ ድማ ንሳቶም ይጥቀምሉ ማለት እዩ። ወይ ቀዳም ይጥቀምሉ፣ ቀዳም ንጥቀመሉ፣ ሰንበት ንሳቶም ይጥቀምሉ ማለት እዩ። ስለዚ እዚ እንተዘይኮይኑ ኣብዚ ኣገልግሎት ክንረክብ ኣይንኽእልን። ሃይማኖት ክነስፋሕፍሕ ኣይንኽእልን። ህፃናት ክነጥምቕ ኣይንኽእልን። እዚ ደኣ እዚ ንብል ዘለና ብፈቓድ ሃገረ ስብከት፣ ብፈቓድ እቲ ሊቀ ጳጳስ እንድሕር ሓደ ግዜ ታቦት ተዋሂብዎም እንድሕር ተባሪኩስ ድሕሪኡ ኣብ ዝበፅሖም ፀገም እናተዘራረቡ መፍትሒ እናደለዩ ክግልገሉ ከም ዘለዎም እዩ ማለት እዩ። ስለዚ ምስቲ ናይ ዓዲ እና ኣብ ዲያስፖራ ዘሎ ሓደ ጌርና ክንሪኦ ኣይንኽእልን። መሰረታዊ ሕጊ ኢና ንዛረብ ዘለና እምበር ኣብ ዓዲ ዘሎን ኣብዚ ዘሎን ከም ሓደ ጌርና ክንሪኦ ኣይግባእን ማለት እየ። ምናልባት ኣብ ዓዲ ዘለዉ እዚ ዝከታተሉ ዝሰምዑ ሓዱሽ ነገር ከይኮኖም፣ ኣብዚ ኣብ ወፃኢ ህዝብና ኣብ መከራ ኣብ ሽግር እዩ ዘሎ። ብፍላይ ድሕሪ እዚ ጀኖሳይድ ፅንተት ናይ ባዕሉ ቤተክርስትያን ንምጥንኻር ኢሉ ተደፊኡ ምስ ወፀ ከምቲ ዝፈልጥዎ መጋቢ ምስጢር ብዝተኻእሎ መጠን ኣብያተ ክርስትያናቱ ኣጠናኺሩ ኣብ ዝኾነ ቦታ እናጠየቐ እናተካረየ ይግልገለሎ ማለት እዩ። እዚ ክንብል ከለና ሓደ ሓደ ኣብያተ ክርስትያናት ቤተክርስትያን እውን ተካርዮም ብሙሉእ ማለት እዩ ጠቕላላ ዝጥቀምሉ እውን ኣለዉ እዮም። ብዙሓት ናይ ሽግር ኢና ንዛረብ ዘለና፣ ተሸገሩ ኢና ንዛረብ ዘለና እምበር እና ብሓፂሩ መጋቢ ምስጢር ምስቲ ናይቲ ዓዲ ዝተዛረብክዎ እየ እምበር ኣብዚ ኣብ ዲያስፖራ ንዘለና ዝምልከት ቀጥታ ኣይኮነን ማለት እየ። ኣብዚ ኣብ ሽግር ኢና ዘለና። ምእመናን እውን ክርድኡ ዘለዎም እቲ ታቦት እቲ ጸሎት ነቲ ናይቶም ኣብኡ ዝግልገልሉ ካልኦት ዝተፈላለየ ነገር ዝጥቀምሉ ዝቅድስን ዝስዕርን ዝባርኽን እዩ። ታቦት እኮ ኣብ ዝኸደሉ ቦታ ኣብ ዝረገፀሉ ቦታ እኮ ሓመድ እዩ። ግን እቶም ምእመናን ንዕኡ እናተሳለሙ ንዕኡ እናተባረኹ ታቦት ዝረገፆ እኮ እዮም ምእመናን እናተቐብኡ ዝኸዱ ኣብ ዓዲ ዝኾነ መንገዲ ብዝሓለፈሉ ቦታ ማለት እዩ። እዚ እዩ እቲ እምነትና። ስለዚ ምእመናን እውን እዚ ከምዚ እዩ እዚ ከምዚ እዩ ክብሉ ኣይግባእን። ቀዳሲ እዩ፣ ባራኪ እዩ፣ ንኩሉ ዝቅድስ ንኩሉ ዝባርኽ እዩ እቲ ታቦት እሞ ነቲ ቦታ እውን ሲ ይባርኾ እዩ። እቶም ኣቦታት እውን ሓደ ግዜ እንድሕር ተባሪኹ ድሕሪኡ ድማ ብኡ መሰረት ክግልገሉ ግድን እዩ ማለት እዩ ንማለት ደልየ ድሕር ግልፂ ኮይኑ። ፅቡቅ፣ ግልፂ እዩ። ክቡራት ሰማዕትና፣ እንዲያም ኣብ መፅሓፈ ሳሙኤል ቀዳማዊ ትርእይዎ ኢኻትኩም። ታቦተ እግዚኣብሔር ምስ ተባረኸት ኣብቲ ናይ ዳጎን ቦታ እዮም ኣእትዮማ። ግን እቲ ታቦት ኣምላኽ ኣይረኸሰን ማለት እዩ። ስለዚ ስኽፍ ዝብለኩም ምእመናን ንምንታይ ኣብ ከም ዝኾነ ኣብ ከም ዝኾነ ንትብሉ እዮም መልእኽቲ ዘመሓላለፉ ብፁዕነቶም። ኣብቲ ናይ ካህን እውን መሊሶሞ እዮም። ኣብ ለቆታ ዝመፀ መዓርሲ መዓርነቱ ኣይቀይርን እዩ ኢሎም። ትክክል። ምክንያቱ ንሓቶ ዘለና ሕቶ እንታይ እዩ? ናይ ግለይ ወይ ናይ ሰዋስው ሚድያ ሕቶ ጥራይ ኣይኮነን፣ ናይ ምእመናን እዩ። ምክንያቱ ከምቲ ዓንተቦ ብፁዕነቶም ዝበልዎ ክትቆርብ ከለኻ ሲ ናይ ሰብ ሓጢኣት እናብሰልሰልካ ኣይኮንካን ትቆርብ፣ ናይ ባዕልካ ኢኻ እምበር። ምክንያቱ ሓደ ሓደ ምእመናን እንታይ ኣጋጥሙ፣ እቲ ናይ ሓደ ቀሺ፣ ኣብዚ ቀሺ ክንብል ከለና ብክህነቱ እዩ እምበር፣ ሓደ ሓደ ቀሺ ክንብል ከለና ነቲ ሓዳር ዘለዎ ቆልዑ ዘለዎ እዩ ኢልካትኩም መነኮሳት ዘይምልከተኩም ከይመስለኩም። ቀሺ ማለት ካህን ማለት ክህነት ካብ ጵጵስና ይሃሉ ኣብ ቁምስና ይሃሉ ዋላ ፓትርያርክ ይሃሉ እቲ ክህነት ማዕረ እዩ። እቲ ደረጃ እዩ ዝፈላለ። ካህን ብዝብሉ። ካህን እዩ። እወ፣ እቲ ካህን ብድብል ክንወስዶ ከለና ሓደ ካህን ዝኾነ ነገር ንዓኣቶም ዝፈልጥዎ ነገር እንተሃልዩ፣ ዋ፣ እኸለ ካህን እናቀደሰ፣ እኸለ ካህን ዘለዎ ቤተክርስትያን ከይድ፣ እኸለ ካህን እናቕረበ ዝብልሉ የጋጥም እዩ። የጋጥም እዩ። እና ነዚ ዮሃንስ ኣፈወርቂ እንታይ ይብል? ክቡራት ሰማዕትና፣ ከዚ እውን ንብፁዕ ኣቦና ኣይኮነን፣ ሓፈሻዊ እንታይ ይብል? እቲ ካህን ከቕርብ ከሎሲ ኣብቲ ናይ ካህን ኢድ ተዘርጊሑ ዘሎ ናይ ኢየሱስ ክርስቶስ ኢድ እዩ። ንሱ እዩ ዘቕርብ ዘሎ። ኢየሱስ ክርስቶስ እዩ ደለዎ። ምክንያቱ እቲ ካህን ባዕሉ ዝሰርሖ ዋላ ሓደ የለን። ከምቲ ኣንተ ወድበልዎ ልኡኽ ናይ እግዚኣብሔር ልኡኽ እዩ ይብልና። ስለዚ ካብ እግዚኣብሔር ኢድ ሃዋርያት ከም ዝተቐበሉ ልክዕ እቲ ኣብ ሃዋርያት ዝተገብረት ዝተሰርዐት ማእደ ቁርባን ሎም እውን ንሰርዓ ሓዳሽ ኣይኮነትን፣ ወይ ብብመዓልቱ ሓድሽ መስዋዕቲ ኣይኮንናን ንስውእ ዘለና፣ ንሱ ባዕሉ እዩ። ክርስቶስ ኢየሱስ ወልደ እግዚኣብሔር ሕያው ኣብኡ እዩ ንማለት እዩ። እና እምበኣር ናብ መጠቓለሊ ክንኸይድና ብፁዕነቶም ክነጠቓለል ከለና ኣብኡ ከለኹም እውን ክልተ ሓሳብ ኣልዒለ ንክልቲኤን ኣተዓሪቕኹም ካብኡ ዘለኩም መልእኽቲ ሂብኩም ብኡ ክንዓጹ ኢና። እንታይ እየን እቲ ሓሳብ? ክልተ ጫፍ ዝወፁ ሓሳባት ኣለዉ። ካብቶም ኣገልገልቲ ቤተ ክርስቲያን ካብ ካህናት እውን እቲ ቤተ ኣምላኽ ስለ ዝለመድዎ ተዳፊሮሞ ንእግዚኣብሔር ልክዕ ከም ኣፍኒንን ፍንሃስን ብፍላይ ሓደ ሓደ ናይ ኣፍኒንን ፍንሃስን ዘንዕቕ ተግባር ኣሎ። ኣፍኒንን ፍንሃስን ቀዳማይ ሳሙኤል ምዕራፍ 2 ደሎ እንታይ እዩ? እተን ንቤተ ኣምላኽ ዘገልግላ ኣብ ምኩራብ ዘገልግላ ደቂ ኣንስትዮ ኣብኡ ይደፍርወን ነበሩ እዩ ድብል። እውን የጋጥም እዩ። ኣብዚ ጉዳይ ዘርእስትና ኣይኮነን እምበር ኣብዚ ቀረባ ኣብ ኣዲስ ኣበባ ናይ ሓደ ቤተክርስትያን ኣመሓዳሪ ዝተገብረ ያው ዓለም ርእይዎ ኣሎ። ስለዚ ይደፍርዎ እሞ ይለምድዎ እሞ ከም ገዛ ይቆፅርዎ እቶም ኣገልገልቲ። ካብ መስዋዕቲ ኣሰራርሓ ይኹን ካብ ቅዳሴ ይኹን በቃ ሓንሳብ ሰው ኢሉ ጉርዲ ንባብ ድዩ እንታይ እዩ በቃ ሰው ኢልካ ብዙሕ ነገራት ኣሎ። እቲ መስዋዕቲ እውን ከምቲ ዓንተ ወድበልናዮ ቸለልነት ምባል ከምቲ ካብ ፍትህ መንፈሳዊ ጠቂሶም ዘምፀልና ኣቦና ብፁዕ ኣቡነ ኤፍሬም ከምኡ ገይርካ ክስራሕ እናተገበኦ ሰው ኢልካ ካብ ደምፃኻ ኣምፂኻ ሰዓቱ ሓልዩ ትኩስ መስዋዕቲ ክኸውን እናተገበኦ ስቕ ኢሉ ዝበኸተ ነዊሕ ሰዓታት ዝወሰደ ልዕሊ 12 ሰዓታት ዝወሰደ ከምኡ ገይሮም መስዋዕቲ ዘቕርቡ ካህናት እውን የጋጥም እዩ እሞ ስለዚ ንዞም ካህናት እዚኣቶም እውን ታራ ሕብሽቲ ንኸይመስሎም፣ ታራ ዘቢብ ንኸይመስሎም፣ ከም ኣፍኒንን ፍንሃስን ከይዳፈርዎ፣ ካልኦት እውን በቲ ሓደ ጫፍ ደሎ ድማ ምእመናን ኣብዚ ዝዳፈርዎ ድብል ዘለኹ ዋላ ምእመናን እውን ኣለዉ እዮም። ልክዕ ንመርዓ ንገለ ኢልካ ስቕ ኢልካ ምንም ድንግል ከይኮንካ ድንግል እየ ኢልካ ብድንግልና ነታ ካባን ነታ ክስታይን ንምግባር ዋላ ናይቲ ኣባት ንስሓ ፀገም እንተኾነ እቶም ምእመናን እውን ይዳፈሩ እዮም ኣብኡ። እቶም ምእመናን እውን ብፍላይ ካብ ደገ ድመፀ ካብ ስዑዲ ዶ ካብ ኣሜሪካ ገለ ድመፀ ዓዲ ከይዱ ክምርዖ እንድሕር ኮይኑ ዝተወሰነ ገንዘብ ሃቦ እምበሪ ፀገም የብሉ። ተክሊል ገይሮም እዮም ሰርቲፊኬት ድህብዎ። እዚ እውን ይበፅሐና እዩ ከም ሚድያ። እዚ እውን ምእመናን እውን እቲ ካህን ከምኡ ዝገብረኩም ኣብ ላዕሊ ዋሕስ ኣይኮነኩምን እዩ፣ ኣይትዳፈሩ ንብል እሞ በቲ ሓደ ድማ ናይ እግዚኣብሔር ሓያልነቱ እናተረድኦ ናይ ባዕላቶም ዝሰርሕዎ ሓጢኣት ብውሽጦም እናብሰልሰሉ ናብ ቤተ እግዚኣብሔር ምቕራብ ዝፈርሑ ድማ ለዋሃን ምእመናን ኣለዉ። ከምቲ ዓንተ ወደልናዮ መዓዘ እየ ቤትካ ከይደስ ካብ ስጋኻ ካብ ደምካ ተኸፋሊ ዝኸውን ቆራቢ ዝኸውን ኢሎም ከም መፅውዓ ዝቆፅርዎ ድማ ብማዕዶ ኮይኖም ዝርእዩ ነቲ ኣማናዊ በጊዕ ኣብ ቀራንዮ ዝተሓረደ ካብኡ ተሳታፊ ንኸይኮኑ እናፈረሑ ብነዊሕ እናተቐመጡ ግዜኦም ከምኡ እናበለ እናኣረገ ናብ ስጋሃ ወደሙ ከይቀረቡ ካብዚ ዓለም እዚ ዝዓርፉ ኣለዉ እሞ ንክልቲኦም እዚ ከመይ ክመዓራረ ብፁዕነቶም እስኪ? ብጣዕሚ ፅቡቅ። ክልተ ነገር እዩ። ሓደ ብድፍረት ንዘገልግሉ ኣገልገልቲ ይኹኑ ምእመናን፣ ምእመናን እውን ኣገልገልቲ እዮም። ብድፍረት ንዘገልግሉን ካልኣይ ድማ ብፍርሓት ማለትሲ ቅዱስ ዘይኮነ ፍርሓት ማለት እዩ። ብሓፂር ቅዱስ ዘይኮነ ፍርሓት፣ በቃ ርሒቆም ዝነብሩ ሲ ከመይ ይተዓረቕ እዩ። ሓደ ብመሰረቱ በቶም ዝፈርሑ እሞ ንጀምር። ፍርሓት ፅቡቅ እዩ፣ ግን ፈሪሃ እግዚኣብሔር፣ እግዚኣብሔር ምፍራሕ ደኣ እዩ እምበር፣ ንከይትቐርብ ናብ እግዚኣብሔር ምፍራሕ ጌጋ እዩ። ምኽንያቱ ኣቦ እዩ። እግዚኣብሔር ፍቕሪ እዩ ኢልና ኢና። እግዚኣብሔር ፍቕሪ ምዃኑ እንድሕር ዝኣምን ኮይኑ ሓደ ሰብ፣ ስለዚ ንፍቕርስ ኣይትርሕቆን ኢኻ፣ ንፍቕርስ ኣይትጸልኦን ኢኻ፣ ንፍቕርሲ ኣይትፈርሖን እውን ኢኻ። ምኽንያቱ ኣብ ፍቕሪ ማእኸል፣ ቅዱስ ዮሃንስ እንታይ ይብል? ኣብ ፍቕሪ ማእኸልሲ ኣብ መልእኽቱ ምዕራፍ 4 ምፍርራሕ የለን። እንድሕር ዝፈርሕ ኮይኑ ድማ ሰብ ምስ ሰብ ይኹን ሰብ ምስ እግዚኣብሔር ይኹን እንድሕር ዝፈርሕ ኮይኑ እቲ ፍቕሩ ፍጹም ኣይኮነን ማለት እዩ ይብል። ሕዚ እንታይ እዩ እዚ? ፍቕሩ ምስ እግዚኣብሔር ዘለዎ ፍቕርሲ ፍጹም ኣይኮነን ማለት እዩ። ድኹማት ኢና፣ ትኽክል። ሓጢኣተኛታት ኢና፣ ትኽክል። ነገር ግን የድልየና እዩ ድማ እቲ ስግኡን ደሙን። ምኽንያቱ ነቲ ሓጢኣትና መንጽሂ ስለ ዝኾነ ማለት እዩ። እዚ እዩ ክኣምን ዘለዎ። ሕዚ እስካዕ መዓዝ እዩ ከምኡ ኢሉ ዝነብር? ቅድም ኢልናዮ ኢና። ፈሪሑ፣ ርሒቑ እስካዕ መዓዝ እዩ ዝነብር? ስለዚ እዚ እግዚኣብሔር ፍቕሪ ምዃኑ፣ እግዚኣብሔር ናይ ምሕረት ኣቦ ምዃኑ፣ እግዚኣብሔር ይቕረ በሃሊ ምዃኑ፣ ቅዱስ ስግኡን ክቡር ደሙን ድማ ከምቲ ኩሉ ግዜ ምግቢ ዘድልየና ማለት እዩ። ንስጋና ምግቢ፣ ዝስተ፣ ዝብላዕ ዘድልየና ነገር፣ ንነብስና ድማ ሰሙናዊ እውን ኣይኮነን። እንዲያውም ሓደ ሓደ ሰባት 40 መዓልቲ እዩ፣ 40 መዓልቲ ክመልእ የብለይን፣ ገለ 40 መዓልቲ ሓሊፉኒ ዝብሉ እውን ይሰምዕ እየ። መቸም እዚ ብዙሕ ነገራት ኩሉ እንትንክፎ ኣይንኽእልን። እንዲያውም ስቕ ኢልና ድሕሪ ሕዝስ ብደንቢ ብስነ ስርዓት ኢና እዚ ጉዳይ እዚ ክንኸደሉ ዘለና ማለት እየ። ሕዚ ትንክፍ ትንክፍ እናበልና ኢና ዝኸይድ ዘለና ምስ ሰዓት እና እዚ እውን ዝብሉ ኣሎ። እዚ ኩሉ ግዜ ሓደ ግዜ በሊዕኻሲ ኣይ በቃ ይኣኽለኒ እዩ ይበሃል። ኦኬ፣ ሎሚ መዓልቲ ስለ ዝበላዕኹስ ጽባሕ ክበልዕ የብለይን፣ ንስጋ ክበልዕ ኣለኒ ንክነብር። ስለዚ ምስ እግዚኣብሔር ንክንነብር ድማ እዚ ቅዱስ ስግኡን ክቡር ደሙን ክንበልዕ ክንሰቲ ኣለና ማለት እዩ። ስለዚ ዘፍርሕ ነገር የብሉን፣ ዘፍርሕ ነገር የብሉን። ንሓጢኣተኛታት እዩ፣ ንድኹማት እዩ። እንድሕር ብትኽክል ድኹም እየ፣ ሓጢኣተኛ እየ ኢሉ ካብ ልቡ ዝኣምን ኮይኑ ክወስዶ ኣለዎ ማለት እዩ። ምኽንያቱ መድሓኒት እዩ። ዝሓመመ ሰብስ መድሓኒት እንድሕር ዘይወሲዱ ክድሕን እውን ኣይክእልን ማለት እዩ። ስለዚ ኣብዚኣ ግን መጋቢ ምስጢር እቲ ርሒቑ ዝበልኹሞ ፍርሓት ዝመስል ኣነ ድኹም እየ ሓጢኣተኛ እየ ዝብል ብትኽክል ኣይመስለንን። ከምኡ ኢሉ እንድሕር ዝኣምን ኮይኑ ካብ ልቡ ኣነ ሓጢኣተኛ እየ ደካማ እየ ኢሉ እንድሕር ዝኣምን ኮይኑማ ነታ ሓጢኣቱ ነታ ድኽመቱ መድሓኒት ትኾን ነገር ክወስድ ኣለዎ ማለት እዩ። ሓሚመ እየ እንድሕር ኢሉ ኣሚኑሲ ክወስድ ኣለዎ። ግን ብኣፉ ደኣ እዩ ከምኡ ዝብል ዘሎ እምበር ብልቡ ብትክክል ኣነ ሓሚመ እየ ኢሉ ስለ ዘይኣመነ ናብቲ መድሓኒት ዝኾነ ክርስቶስ ስግኡን ደሙን ኣይኸይድን ዘሎ። ስለዚ እዚ ሕዚ ኣብ ክልቲኦም ማእኸል እዩ ክነምፅኦ ዘለና ማለት እዩ። እቲኦም እቶም ዝፈርሑ እውን ናብ ማእኸል ክነምፅኦም ኣለና፣ እቲኦም እውን ከምኡ ማለት እዩ። እቶም ብድፍረት ቅድም ገሊፅናዮ ኢና። መቸም ቅዱስ ስግኡን ክቡር ደሙን ብሓቂ ኣብ ቤተ ክርስቲያን እውን ኣብ ጸሎት እኮ ሓደ ሓደ ግዜ ይቕርታ ደኣ እምበር በቃ ስቕ ኢልካ እኮ እዩ ናብቲ ናብዚ ናብዚ በቃ ወከባ ድዩ ዝበሃል፣ ከቢድ እዩ በእውነቱ። ከም ኣቦ ክትሪኦ ከለኻሲ ቀስ ኢልካ ኣብ እግዚኣብሔር ቤት ከም ዘለኻ ተረዲእካ ብፈሪሃ እግዚኣብሔር ወንጌል ክንበብ ከሎ እውን ናይ እግዚኣብሔር መልእኽቲ ማለት እኮ እዩ። ናይ መንግስቲ መልእኽቲ እኳስ ከመይ እዩ? ሕዚ ወንጌል ክንበብ ከሎ ናብዚ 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 ብሕጊ ቤተክርስትያን ብስርዓተ ቤተክርስትያን ኣይፍቀድን እዩ። ኣሃዱ ክበሃል ከሎ እግዚኦ ክበሃል ከሎ ቀደምሲ ኣሃዱ ይበሃል ኣሎ ኢሎም ኣብ ገጠር ሎሚ ቃሪ እምበር ገና ብርሑቕ እዮም ጠጠው ዝብሉ እቶም ወለድና። ሒዞምና ኢድና ሒዞምና ጠጠው እዩ ዝበሃል። ይርእይዎ ወንጌል ክንበብ ከሎ ከምኡ፣ እግዚኦ ክበሃል ከሎ ከምኡ። ሎሚ ግን ሓደ ሓደ ግዜ ብሓቂ እቲ ድፍረት እኮ እዩ፣ ከምቲ ድፍረት ዝበልዎ ሕዚ ኣብ ብዙሕ ቦታ ኢኻ ትሪኦ ማለት እዩ። ምእመን ይኹን ኣብ ኣገልጋሊ ይኹን ኣብ ኩሉ ቦታ እና ልብና ሰይርና ኢና ክነገልግል ዘለና ማለት እዩ። እሞ እዚኦም እውን ሰለስተ ሓፀርቲ ስቕ ኢለ መጨረሻ ሓሳብ ክህብ ዝመስለኒ እቲ ሽግር ኣብ ኣገልጋሊ ይኹን ኣብቶም ዝፈርሑ ይኹን ሓደ እዚአን ዘይምርዳእ እዩ ዝመስለኒ። ሓደ ሰብ ንክቆርብሲ ሰለስተ ነገራት ክህልዎ ኣለዎ እንተነኣሰ ማለት እዩ። ብንእሽቶ እየ ሰለስተ ነገር ዝብል ዘለኹ እምበር ብዙሕ ሕግጋት ኣለዉ፣ ግን ሰለስተ። ሓደ ዝተሰበረ ልቢ ክህልዎ ኣለዎ። ከምቲ ኣብ ማቴዎስ ወንጌል ምዕራፍ 8 ተገለጸ። ዝተሰበረ ልቢ ማለት እቲ ሚእቲ ሓለቓ እንታይ እዩ ዝበለ? ኦ እግዚእ ኢየሱስ ክርስቶስ ኢይደልወኒ ትባእ ታሕተ ጠፈረ ቤትየ ርኩስ። እዛ ጸሎት እዚኣ ድማ ዝገርመኩም ኣብታ ቅዳሴ መጨረሻ ኣላ ዝብላ እውን የለን፣ ዝብላ እውን የለን። እዚኣ ግን ቅድሚ ምቕባሎም ኩሎም ይጸልዩ እያ ትብል ኣብታ ሕጊ በዓል ኣብታ ናይ ቅዳሴ ስርዓት ማለት እዩ። ዝቆርብ ኩሉ ካህን ይኹን ኣብዚ ብዙሕ ቦታታት ሕዚ እዚ ንጽሊ ኢና። እዚ ደብረ ብስራት እውን ኣብ ካልኦት ቦታታት እውን ሕዚ ትልመድ ኣላ። እንታይ እያ ትብል? ኦ እግዚእ ኢየሱስ ክርስቶስ ኢይደልወኒ ትባእ ታሕተ ጠፈረ ቤትየ ርኩስ እስመ ኣነ ኣስተቆጣዕኩ። ኣነ ኣቆጢዐካ እየ፣ ኣብ ቅድሜኻ ክፉእ ስራሕ ሰሪሐ እየ እሞ ኣብ ትሕቲ ጠፈር ቤተይ ትግብኣኒ ትኣቱስ ዝግብኣኒ ኣይኮንኩን። ነገር ግን ብምሕረትካ፣ እሱ ማለት ስግኡን ደሙን ማለት እዩ፣ ዝቕበሎ ዘለኹስ ብምሕረትካ እዩ እምበር ኣነስ ግቡእ ኣይኮንኩን ዝብል ዝተሰበረ ልቢ ክህልዎ ኣለዎ ማለት እዩ። ሓደ። ካልኣይ እዚ ትሕትና እዩ ማለት እዩ። ስለዚ ትሕትና እንድሕር ሒዙ እዩ እቲ ድፍረት ዝመፅእ። ሪኢኹም? ድፍረት ዝመፅእ። ዋ፣ እሱ ደኣ እንታይ ኣብ ቤት እግዚኣብሔር እኮ ሓደ ሓደ ሚድያ እኮ እናተዋቅዑ እውን ትርኢ ኢኻ፣ ናይ ሓበሻ ቤተክርስትያን። መሕዘን እኮ። ኣብ ማህሌት፣ ኣብ ቤተክርስትያን፣ ኣብ ኣገልግሎት፣ ኣብ ቅዳሴ ብጣዕሚ ዘሰክፍ ማለት እዩ። ዝተፈላለየ ሹጣት ብናይ ፖለቲካ ይኹን ብናይ ገለ ይፃልኡ እሞ ናይ ሓበሻ ትርኢ ኢኻ ማለት እዩ። እዚ ኩሉ እኮ እዚ ድፍረት ዘርኢ ትሕትና ስለ ዘየለ ማለት እዩ። እታ ቅዳሴ እታ ማህሌት እኳ እስካዕ ትውዳእ ምዕጋስ፣ ምዕጋስ ዓብይና ማለት እዩ። ትሕትና። ስለዚ ትሕትና ክህልዎ። ካልኣይ ንስሓ። ምኽንያቱ ንምንታይ ኢና ንቕበሎ ዘለና? እቲ ዝረስሐ መንነትና ተለዊጡሲ ክንፅዕዱ እዩ። ኣብ ራእይ ዮሃንስ ምዕራፍ 3 ካብ ፍቕዲ 5 እቶም ዝተገብኦም፣ ሪኢኹም? እቶም ዝተገብኦም ስለ ዝኾኑ ድማ ጻዕዳ ክዳን ተኸዲኖም ነበሩ። እዚ እቶም ዝተነስሑ፣ ንስሓ ዝኣተዉ፣ ናብ እግዚኣብሔር ዝቐርቡ ማለት እዩ፣ ዝተገብኦም ዝብሎም ማለት እዩ። ስለዚ ነዚ ስለ ዝኾነ እቲ ዝቐረብናዮ ንስሓ ክንኣቱ ኣለና። እንድሕር ንስሓ ኣትዩ፣ እንድሕር ትሕትና ሃልይዎ፣ እዚ ኩሉ ዝበልኩሞ ነገርሲ ኣይህልውን እዩ። ምድፍፋር እንኳን ኣብ ናይ እግዚኣብሔር ኣገልግሎት ምስ ሓው ምስ ሓፍቱ እውን ኣይህልውን እዩ። ሳልሳይ ንጹህ ህሊና። ንጹህ ህሊና ማለት ካብ ቂምን ካብ በቀልን ዝጸረየ መንነት። ሕዚ መስዋዕቲ እናሰዋእኻ ኣብ ማቴዎስ ወንጌል ምዕራፍ 5 እኮ ኣሎ፣ መባእ ሒዙ ዝኸደ። ማቴዎስ ወንጌል ምዕራፍ 5 ካብ ፍቕዲ 23 መባእ ሒዙ ናብ ክርስቶስ ናብ እግዚኣብሔር ክቐርብ ከሎሲ እንታይ እዩ ዝበሎ? መባእኻሲ ኣብቲ ቤተ ክርስቲያን ገና ኣይተእትው። ዋላ ብሓይሊ ሕዚ እንተእተወ እውን እኮ ተቐባልነት የብሉ። መጋቢ ምስጢር ሪኢኹም? ኣብቲ በሪ እዩ እግዚኣብሔር ዘትርፎ። ንዕሱ ኣቕሪቦ ኣሎ። ግን እግዚኣብሔር ግን እቲ መስዋዕቱ ኣይቕበለሉን እዩ። ምኽንያቱ ብድፍረት ስለ ዘቕረቦ፣ ብቂም ብበቀል ስለ ዘቕረቦ፣ ኣቐዲምካ ምስ ሓውካ ተዓረቕ። ኣነሲ ካብ መስዋዕቲሲ ምሕረት እየ ዝፈቱ፣ ይቕርታ እየ ዝፈቱ ዝበሎ ማለት እዩ። ሕዚ I think እዘን ቁልፊ ነገራት እዚአን ስለ ዝሰኣና ይመስለኒ እዚ ኩሉ ሽግር ዝፍጠር ዘሎ እሞ፣ ስለዚ ተሰበረ ልቢ ትሕትና፣ ካብኡ ድማ ብንስሓ፣ ኣብ ብንጹህ ህሊና ማለት ብፍቕሪ ቂም በቀል ኣወጊድካ፣ እቲ ስርዓት ቤተክርስትያን ከም ዘሎ ኮይኑ ማለት እዩ። እዚ እንድሕር ገይርና ዝኽልክለና ነገር ኣይህልውን ማለት እዩ። ናብ ቅዱስ ስግኡን ክቡር ደሙን ክንቐርብ እሞ፣ ካብ ኩሉ ብሓቂ ድማ ናይ ሓጢኣት ድፍረት ሕማቕ እዩ። መጋቢ ምስጢር ቅድም ገሊፅኩሞ ኢኹም። ኣፍኒንን ፊንሃስን እኮ ኣብ ቤተ እግዚኣብሔር ነይሮም እዮም፣ ኣብ ቤተ መቕደስ ነይሮም እዮም። ከምኡ እውን ገልጋሊ ይኹን ዘማሪ ይኹን ምእመን ይኹን ኣብ ቤት ኣምላኽ ኮይኑ፣ ኣብ ቤት እግዚኣብሔር ኮይንካ ናይ እግዚኣብሔር ስራሕ ዘይምስራሕ፣ እዚ ዓብዪ መቕሰፍቲ ብነፍስን ብስጋን ዝቐፅዕ ማለት እዩ። ስለዚ እዚ እዩ ማለት እዩ። እሞ ሕዚ ኩሎም ምእመናን ኣብ መወዳእታ ዝንጠቆ መጠቓለሊ ሓሳብ ማለት እዩ ዝህቦ ማለት እዩ። ኩሎም ምእመናን ሲ ቅዱስ ስግኡን ክቡር ደሙን ሲ ግዴታ ምዃኑ ክርድኡ ኣለዉ። ዕድመ ብዘይፈለየ፣ ፆታ ብዘይፈለየ፣ ምንም ብዘይፈለየ ማለት እዩ። ገለገሊኦም ሓዳር ክትሕዝ ኣለካ እውን ዝብሉ ኣለዉ። ንምቑራብ ሲ ግዴታ ኣብ ሓዳር ዘሎ ክኾን ኣለዎ፣ ኣነ እኮ ኣይተመርዓኹን እውን ዝብሉ ኣለዉ። ብቅዱስ ስግኡን ክቡር ደሙን ብንስሓ ተሓፂቦም እኮ እናቆረቡ ይፀንሑ እሞ ድሕሪኡ ድማ ንሳ እውን እናቆረበት ትፀንሕ፣ ኣብ ቤተ ክርስቲያን ብቅዱስ ቁርባን ይምርዐው ማለት እዩ። እንታይ ዝኽልክል ነገር ኣሎ? ንቅዱስ ስግኡን ክቡር ደሙን ንምውሳድ ሲ ግዴታ ሓዳር ግዴታ ኣይኮነን። ጋብቻ ግዴታ ኣይኮነን። ስለዚ እዚ ኩሉ ነገር ኣነ ዕድመይ ገና እዩ፣ ከምቲ ቅድም ዝበልኩሞ በይነይ ክኸይድ ኣይክእልን እየ። ቆሪበ ኸ እንድሕር በይነይ፣ ዝገርመኩም ሓደ ቦታ ሲ ዘይሰማዕኩሞ ከም ትኾኑ ርግፀኛ እየ መቸም። እና ኣብ ሓደ ቦታስ ንባዕለይ ማለት እዩ መቆረስ ክቆርብ ደልየ ኢለ ዝኩሉ ምሂረ ምሂረስ ድሕሪኡ እንድሕር ቆሪብኩሲ መኪና ድራይቭ ትገብረ ኣይትኽእልን። ዋ ደቂ ህዳም ከመይ ክገብር ይረኣዩ? ማዕረ ክንዲ ሕዚ እንታይ እዩ እዚ ካበይ እዩ መፂኡ? እዚ ኩሉ ብዙሕ ነገራት እዩ ዘርሕቆ ማለት እዩ እቲ ምእመን። እሞ በቃ 40 መዓልቲ በይነይ ክድቅስ ኣይክእልን ዝብል ኣለዋ ዝብሉ ኣለዉ። በቃ እዚ እንድሕር ቆሪበስ ግዴታ ሪኢኹም ሰብ የድልየኒ እዩ። እንድሕር ቆሪበ ኣብ ገዛ ክወፅእ ኣይክእልን እየ። ሪኢኹም ሰንበት ዋላ ዝሓዘነ ዋላ ኣብ ጎረቤቶም ዝሓመመ ተሃልዩ ዘይጥይቁ ዘይንቀሳቀሱ ከም እሱራት እውን ኣለዉ። ሕዚ ብዙሕ ነገራት እዩ። ሶኒ ስራሕ ስለ ዝኣቱ ክዳነይ ክቕይሮ ስለ ዘይክእል ከመይ ገይረ ሰንበት እንድሕር ቆሪበ እስካዕ ሶኒ እውን ለይትን ቀትርን እውን እቲ ናይ ዝቆረብሉ ክዳን እውን ኣይቅየርን ኢሎም ዝምህርዎም ኣለዉ። ሪኢኹም ሕዚ እንድሕር ለይቲ ተኸዲኖም ሓዲሮም ኣንሶላ ኮይኑ ማለት እዩ። ኣነ ከምኡ እዩ ዝብሎ። ኣንሶላ ኮይኑ ኣብ ቀፃሊ ሰሙንስ ከመይ ጌርካ ትቆርቦ? ሪኢኹም ዶ? ከምኡ ዝብልዎም ኣለዉ፣ ብዙሓት ኣለዉ። በቃ እቲ ፃዕዳ ሲ በቃ ምስ ጋቢኦም ኩሉ ተኸዲኖሞ ይድቅሱ። ሰንበት ቆሪቡ ብኡ ገይሩ ይሓድር እስካዕ ሶኒ። እዚ ሕዚ ሲ እግዚኣብሔር እኮ ንፁሃ ባህሪ እዩ እና ናይ ስጋናን ናይ ነብስና ንፅህና እኮ ኢና ሓሊና ናብ ቅዱስ ቁርባን እውን ክንቀርብ ዘለና። እዚ ደኣ ለይቲ ተኸዲንካ ዝሓደርካስ ከመይ ጌርካ ናብ ቤተ ክርስቲያን እንደገና ክትቆርበሉ ትኸይድ? ከምቲ ዝበልኩሞ እዩ። ሓድሽ ክዳን ዘይብለ በቃ ክቆርብ ኣይክእልን እውን ዝብሉ ኣለዉ። እና እዚ ብተፈላለየ መንገዲ ማለት እዩ። ንክብረ ስጋ ወደሙ ክኸውን ይኽእል እዩ፣ ግን እቲ ሰብ ናብ እግዚኣብሔር ንከይቀርብ ብዙሓት ማሕለኻታት ኮይኖም ከምዚ ዓይነት ኣብ ቀኖና ቤተ ክርስቲያን ኣብ ስርዓተ ቤተ ክርስቲያን ዘየለዉ ይዓግትዎ ኣለዉ። ስለዚ ነቲ ህዝቢ እውን ንህዝብና ኩላትና እዚ ኢና ክንምህሮ ዘለና ማለት እዩ። ሕዚ ብፍላይ ኣብ ወፃኢ ዓዲ ዝዓብዩ መናእሰይ ብጣዕሚ ንቅዱስ ስግኡን ክቡር ደሙን ህርፋን ድሌት ዘለዎም ብሓቂ ብዙሓት እዮም። ግን እቶም ሓደ ሓደ ግዜ እቶም ወለዶም እዚ ኣይግበርን፣ እዚ ኣይግበርን፣ እዚ ኣይግበርን፣ እዚ ኣይግበርን፣ እቲ ዘሎ ስርዓት ኣይኮነን ዝብሉ ዘሎ፣ ዘየለ ማለት እዩ። ስለ ዝብልዎም ገለገሊኦም በቃ ካብቲ ስጋ ወደሙ ይርሕቁ እዮም። ሕዚ ቆልዑ እኒኦ ክወፅእ ኣይትኽእልን ኢኻ፣ ካብዛ ገዛ ትንቀሳቐስ ኣይትኽእልን ኢኻ፣ እዚ ትርኢ ኣይትኽእልን ኢኻ፣ ከምዚ ትገብር ኣይትኽእልን ኢኻ። ሕዚ እንድሕር ኢሎሞ ስጋ ወደሙ ምቕባል ኩሉ ግዜ ከም እሱራት በቃ ክንቀሳቐሱ ዘይክእሉ ስለ ዝመስሎም፣ ብፍላይ ኣብ ወፃኢ ዓዲ ማለት እዩ፣ ይቕርታ፣ እናፀልእዎ ክኸዱ እዮም ማለት እዩ። ስለዚ እቲ ዘሎ ነገር ኢና ክንዕቅቦ ዘለና እምበር ዘየለ ነገር እናፈጠርና ደቅና ካብ ስጋ ወደሙ ክርሕቁ፣ ምእመናን ካብ ስጋ ወደሙ ክርሕቁ ዝገብሩ ነገራት እንተዘይኣሊናዮም፣ ዋ፣ እታ ዘላ እቶም ውሑዳት ዘለዉ ዝቐርቡ እውን እናጠፍኡና ከይኸዱ ማለት እዩ። እና እዚ እዩ ማለት እዩ። ስለዚ እቶም ብድፍረት ዝቐርቡ ዝተባሃሉ እውን ፈሪሃ እግዚኣብሔር ብትሕትና፣ ብንስሓ፣ ብንፁህ ልቢ ህሊና ክቐርቡ ኣለዎም ማለት እዩ። እቶም ዝፈርሕዎ ዘለዉ እውን ከምዚ ፈሪሃ እግዚኣብሔር ንብሎ፣ እግዚኣብሔር ምፍራሕ ዘይኮነሲ ሰይጣን እውን ሲስተማቲካሊ ብሓቂ ብኡ ብኡ በዚ እናገበረ እኮ ካብ እግዚኣብሔር ይፈልዮም ኣሎ ማለት እዩ። ምክንያቱ ረቂቕ እኮ እዩ ስርሑ። ሓደ ሓደ ግዜ ንሳቶም ሕዚ ብትክክል በቃ ትክክለኛ ህይወት ይነብሩ ከም ዘለዉ እዮም ዝርድኡ። ምክንያቱ ካብ ስጋ ወደሙ ርሒቆምስ ፈሪሖም ንዕኡ ይነብሩ ከም ዘለዉ እዮም ዝርድኡ ማለት እዩ። እና እዚ እውን ኣነ እግዚኣብሔር ካብ መንፈስ ቅዱስ ዘይኮነሲ ሰይጣንሲ ካብ ስጋ ወደሙ ካብ እግዚኣብሔር ንክርሕቁ ዘምፅኦ ስልቲ ኢለ እየ ኣነ ዝርድኦ ብናተይ ማለት እዩ። ምክንያቱ ካብ ስጋ ወደሙ ተነፂልካ፣ ካብቲ ህይወት ዝኾነ እንድሕር ነፂልካስ ህይወት የብልካን ማለት እዩ። ምስ እግዚኣብሔር ኣይትነብርን ዘለኻ ማለት እዩ። ዘለኣለማዊ ህይወት እውን ትወርሰሉ መንገዲ ዕፁው እዩ ማለት እዩ። ስለዚ ቅዱስ ስግኡን ክቡር ደሙን ክንዋገየሉ ዘይግባእ ቀንዲ ዋና ናይ ህይወትና ምግቢ ብሰሙናዊ ዘይኮነስ ዕለታዊ እውን ብሓቂ ክንቕበሎ ዝግብኣና ቅዳሴ ኣብ ዘቐደስናሉ ድማ ከም ኦርቶዶክሳውያን ቅዱስ ስግኡን ክቡር ደሙን ወሪዱ፣ ምግቢ ወሪዱስ ብሓቂ ገፅና መሊስና ንኸደሉ፣ ንህፃናት ጥራሕ ሂብና ንኸደሉ ኣይኮነን። ኣነ ብዙሕ ግዜ ሲ ብሓቂ ሕዚ ንስኹም መጋየ ምስጢር ኣብ ገዛኹም ጋቢዝኹም ምግቢ ክንደይ ነገር ኣዳሊኹምስ ኣይ ኣየድልየንን እዩ በሊዐ መፂአ እንድሕር ኢለኩምስ እንታይ ይስምዖም? እቶም ምእመናን እንታይ ይስምዖም እንድሕር ከምኡ ኢሉ? ከምኡ እዮም። ግን ንሕና ሕዚ ዝኩሉ ተዳልዩ ይኸው ናይ ክርስቶስ ስጋን ደምን ተቆሪሱ ተፈቲቱ ደሙ ተቐዲሑ መፂኡ ሲ ከምኡ ማለት እኮ እዩ። ኣቕሪብናስ ኣይበልዑልናን ዘለዉ፣ ኣይሰትዩልናን ዘለዉ። ስለዚ ሓደ ይስምዓካ እዩ ብጣዕሚ ብሓቂ ማለት እዩ። ከምቲ ንሳቶም እኳ ነቲ ስጋዊ ምግቢ እኳ ሓደ ኣቦ ከይዱ ገዛ ባሪኹ ምስኦም እንተዘይበሊዑ እንተዘይሰትዩ ሲ ፅቡቕ ነገር ኣይስምዖምን ብሓቂ፣ ነቲ ስጋዊ ምግቢ እኳ ማለት እዩ። ነቲ መንፈሳዊ ምግቢ ድማ ብጣዕሚ በዚ ኣጋጣሚ ዝሰምዑ ምእመናን ይስምዓና እዩ። ዝቆርብ ስኢና ምእመናን እናሃለዉ፣ ዝቀድሱ እናሃለዉ፣ ኦርቶዶክሳውያን እናሃለዉ ስጋኦ ደሙ ክምለስ ከሎ ሒዝናዮ ክንምለስ ከለና ንሓዝን ኢና። በዚ ኣጋጣሚ ኣብ መወዳእታ መጋቢ ምስጢር ኣነ ዝረኸብክዎ ኣጋጣሚ ብዓቕመይ ይምህር እዩ። ሓደ ሓደ ግዜ ሲ ካህናት ኣብቲ ውሽጢ ኣቲና ድሕሪ ስጋሁ ደሙ ድሕሪ እቲ ድርገት ኣብኡ ንፀንሕ እሞ ምእመናን ግን ኣይፈልጥዎ። ብፍላይ ውሑዳት ኣገልገልቲ ኣብ ዘለናሉ ኣብዚ ኣብ ወፃኢ ሓደ ሓደ ግዜ እቲ ነቲ ምእመናን ስጋሁ ደሙ ልክዕ ኣለዎ እዩ። ነቲ ምእመን ኩሉ ዝተዳለወ እቲ ካህንን እቲ ዲያቆንን እዩ ዝበልዖ ዝሰትዮ። ዝገርም እዚ ይፈልጥዎ እንቶም ምእመናን። ኣንሕና እኮ ብሓቂ ኣብ ወፃኢ ዓዲ ዘለዉ ኣቦታት ካህን ኣገልገልቲ ዲያቆናት እኮ ኣብ ልዕሊ ስራሕስ ስራሕ ስራሕ ናይቲ ምእመን እውን ብዙሕ ስራሕ እዮም ዝሰርሑ። ኣርቂቕና ስለ ዘይንሪኦ እቶም ምእመናን እውን ስለ ዘየስተውዕልዎ እዩ። እቲ ኣገልግሎት ተሪፉሲ ዋላ እቲ ስግኡን ደሙን እኮ ነቲ ኩሉ ምእመን ዝኸውን እቲ ምእመን ስለ ዘይቕበል ግዴታ ድማ ሕጊ ስርዓት ስለ ዘለዎ ግቡእ ስለ ዝኾነ እቶም ካህናት ኣገልገልቲ ንሕና ኢና እኮ ንበልዖ ንሰትዮ ዘለና። እና እዙይ ብሓቂ ምእመናን ካብ ልቦም ብደንቢ ስኽን ኢሎም ከስተውዕልዎ ኣለዎም። ብቅዱስ ስግኡን ክቡር ደሙን ክነብሩ ኣለዎም ዝብል እዩ መልእኽተይ። ክብረት ይሃበልና ብፁዕ ኣቦና፣ ዝነበረና ግዜ እግዚኣብሔር ይኽበር ይመስገን። ናይ ብሓቂ ስፍሕ ኣቢሎም ኣብጠርጢሮም ነጊሮምና እዮም ብፁዕነቶም። ዝተረፈ ኣሎ ዝበልካትኩሞ ካብዚ ናይ ሎም መዓልቲ እምበሪ ሓፈሻዊ ንጅምር ኢና ዘለና እምበሪ ገና ንጅምር ኢና ዘለና። ግን ኣብዚ ናይ ሎም መዓልቲ ወይ ክትሓቶም ነይርካ ዘይሓተትካዮም ተሪፉካ ወይ ክምልስዎ እናተገቦም ዘይመለስዎ ሓሊፎም ዝበልካትኩሞ ፀሓፉልና ክንምለሶ ኢና። ሓፈሻዊ ግን ከም ሰዋስው ሚድያ ቅዋም ቤተክርስትያን ብዙሕ ዝስራሕ ኣለዋ። ሰዋስው ሚድያ ኣብ ኩሉ ይነጥፍ ኣሎ። ድምፂ ሊቃውንቲ እዩ። ብምሕደራ ዝተባላሸወ ክነስተኻኸል፣ ስብከተ ወንጌል ብኩሉ ነገር ንሰርሕ ኣለና። ናይ መወዳእታ መእሰሪኡ ግን ንምንታይ ቆራብን ዘይቆራብን ተፈላልዩ? ኩሉ ሰብ ካብ ስጋ ወልደ እግዚኣብሔር ክሳተፍ ኣለዎ ንድብል እዩ። ነዚ ድማ ብፁዕነቶም ክቡራት ሰማዕትና ኩላትኩም ምእመናን ይኹን ካህናት ትፈልጥዎ መፈኻኸሪ ደኣሉ ኮይኑ ደንበሪ ኣይፅደቆን እውን ደሎ ሓቂ ዘረባ። እቲ ቆራቢ እውን ኣነ እኮ ቆራቢ እየ ኢሉ ይጉባዕ ካብቲ ዘይቆረብ። ካህናት እውን ናተይ ደቂ ንስሓ እኮ ቆረብቲ እኮ እዮም፣ ናትካ እኮ ኣይቆርቡን ኢሎም ዘፈኻኸርሉ እዩ ድኸውን ደሎ እምበሪ ናይ ብሓቂ እቲ ቆራቢ እውን ካብቲ ዘይቆርብ ካብ ቅንምን በቀልን ድነፅሐ ኣይኮነን። እንኳን ዶ እቲ ቆራቢ ምእመን ይትረፍ፣ እቲ ዘቆርብ ካህን እውን ከምቲ ዓንተቦ ዝበልዎ ብፁዕነቶም ካብ ቅንምን በቀልን ድነፅሐ እኮ ኣይኮነን። ክልተ ካህናት ሃምዓልካ ሓደርካ ዘይበሃሃሉ፣ ሓዲኡ ሰራዒ ሓዲኡ ረዲ ኮይኑ ዝቅድስሉ እኮ ንፈልጥ ኢና። ግን እግዚኣብሔር ከምቲ ቅዱስ ዳዊት ድበሎ ርሁቀ መዓት ብዙሃ ምሕረት ስለ ዝኾነ እዩ። ብቸርነቱ እዩ፣ ከባቲ ኣበሳ ስለ ዝኾነ እዩ። እምበሪ ሙሉእ ብሙሉእ ንፁህ ምስ ኮንኩ እየ ዝቆርብ ማለት ግን ጌጋ እዩ። ክዳን እኮ ፃዕዳ ከሎ ሓድሽ ከሎ ንገዝኦ ዓመት ሙሉእ ንክደኖ እኮ ከይሓፀብና ድዩ ይረስሕ፣ ንሓፅቦ ንክደኖ ተመሊስና። እንታይ ኮይና ደይንድርብዮ ክዳን ረሲሑ ኢልና። ስለዚ እግዚኣብሔር ኣምላኽ እውን ረሲሕኩም ኢሉ ኣይድብርየናን እዩ። እንታይ ደኣ ብንስሓ ንሕፀብ እንደገና ንሕደስ። ከምኡ እዩ ንረስሕ፣ ከምኡ እዩ ፍጡር ስለ ዝኾነ ካብ ሓጢኣት ነፃ ዝኾነ ፍጡር የለን። ነፃ ተንኸውን ዶ ኢየሱስ ክርስቶስ ተሰቒሉ? ስለዚ ምስ ብፁዕነቶም ጀሚርና ኣለና፣ ክንቕፅል ኢና። ምስ ካልኦት ብፁዓን ኣበው ሊቃነ ጳጳሳት እውን ከምኡ እውን ምስ ዓበይቲ ሊቃውንቲ ቤተ ክርስቲያን እውን ኣብዚ እውን ዘለካትኩም ሕቶ ሕተቱ፣ ተሳተፉ። መንፈሳዊ ነገር ኣዕብዩ። ብመንፈስ ንደክም ኣለና። ናይ ብሓቂ ይቕርታ ግበሩሎም እምበሪ ከም ተጋሩ መንፈሳዊ ህይወት ንደክም ኢና ዘለና። ብድገርም መልክዑ ቤተ ክርስቲያን ምኻድ ብፍላይ ኣብ ደገ ዳርጋ ውሑዳት ሰባት እዮም ንበል እሞ ዋላ ኣብቲ ቤተ ክርስቲያን እስኪ ድስኣነ ሰብ እስኪ ዋላ እታ ስጋ ወደሙ ደኣላይ ኣብ ሚድያ ደይትፍተታ ኮይናትና እምበሪ ኩሉ ነገር ኣብዚ ነምፀልኩም ኣለና። ግን ዝከታተልዎ ሰባት ግን ውሑዳት እዮም። ሎሚ ክትመሃር እንተደሊኻ ከምቲ ናይ ቀደም ተምሃርናዮ ከልቢ ተነኺስካ ትዃንን ቁንጭን ተፈራሪቖምካ ቁርን ፀሓይን ኸርተት ኢልካ መማህራን ፍለጋ ኣይኮንካን ትመሃሮ። ኣብ ገዛኻ ኮይንካ ዝደለኻዮ ሊቀ ጳጳስ ደሊኻ ሊቃውንቲ ደሊኻ ድለዩ። ዋላ እኸለ ኣቕርበልና እንተኢልኩምና ነቕርብ ኢና ንሕናና። መንፈሳዊ ህይወትኩም ንክዓቢ ኢና ኩሉ ግዜ ንፅዕር። እምበኣር ብፁዕ ኣቦና ኣቡነ ኤፍሬም ሊቀ ጳጳስ ሃገረ ስብከት መላእ ኣውሮፓ ናይ መወዳእታ መልእኽቲ ይብልኩም ኣብዚ ክውድእ እየ። እሺ። ጽቡቕ። የቐንየልና ብሓቂ መጋቢ ምስጢር ሰዋስው ሚድያ፣ ብዙሕ ከምዚ ዓይነት ብጣዕሚ እዋናዊ ጉዳያት ትነጥፉ ኣለኹም። በዚ ኣጋጣሚ ብጣዕሚ ክብርን ናእዳን ኣለኒ። ምኽንያቱ ከምዚ ዓይነት ጉዳያት እዮም ንህዝብና እውን ሕዚ ዘድልይዎ ናብቲ መንፈሳዊ ህይወት ንክመፅእ ንክዓስል ማለት እዩ። እሞ ሰዋስው ሚድያ ዓላምኡ ዘይረስዐ እቲ ከምዚ ዓይነት መንፈሳዊ ጉዳያት ዝነጥፍ ዘሎ ሚድያ እዩ። ምእመናን እውን በዚ ኣጋጣሚ ክከታተልዎ፣ እዚ ሚድያ እዚ ክሕግዙ ፃውዒተይ ከቕርብ ይደሊ ማለት እዩ። እሞ የቐንየልና፣ ብጣዕሚ ፅቡቕ ዘተ እዩ ነይሩና። ኣብታ ናይ መወዳእታ ይቕርታ ዝበልኹማ ምእመናን ብኻሊእ ከይርድእዎ፣ መቸም ሓደ ሓደ ከምኡ ቅሬታ፣ ምስ ቅሬታ ተተሓዘ ወይም ሰላም ዘይበሃሉ ሲ ኣብ ሓደ ቤተ ክርስቲያን ዘገልግሉ እውን ይህልዉ እዮም ዝበልዎ ማለት እየ። ክህልዉ ይኽእሉ እዮም። ግን ኣነስ እንታይ ሕቶ መፂለይ ሕዚ፣ ጸልዩ በእንተ ሰላም ፍጽምት ወፍቅር ተአምሁ በበይናቲክሙ በአምኃ ቅዱሳት ዝብል ኣሎ። ኩልኹም ምእመናን ካህን ምስ ካህን፣ ምእመን ምስ ምእመን፣ ዲያቆን ምስ ዲያቆን፣ እቲ ደገ እውን ወፂኦም ከምዚ ይብሉ እዮም። ሕዚ እቲ ምእመን እውን ብዙሕ ግዜ እንዲያውም ይምህር እየ፣ ኣብዚ ብሓቂ ደብረ ብስራት ሰላም ይበሃል እዩ እና ይተሓቋቆፉ፣ ከምዚ ሰላም እዮም ዝበሃሉ። ምኽንያቱ ንዕኡ እዩ እምበር ነዚ ናብ ኣርባዕተ መኣዝን ከምዚ ከምዚ ማለትማ ኣብ ጎንኻ ዝተፀላእኻዮ ሰብ እውን ሽግር የብሉን። እናሲ ከመይ ኢሎም እዮም ሰላም ክበሃሃሉ ማለት እንድሕር ኣብ ሓደ ኮይኖም ሲ ሕቶ እኮ ይመፅእለይ። ሕዚ ሰላም ትበሃል እኒካ፣ ተሓቋቆፍ እኒካ፣ መቸም ዝፀላእኻዮ ሰብ ሰላም ኣይትብሎን ኢኻ። እዚ ድማ መንፈሳዊ ኣገልግሎት እዩ፣ ድራማ ኣይኮነን። ወይም ስቕ ኢሉ ስራሕ ግዴታ ትሰርሖ ስራሕ ናይ ምሕደራ ስራሕ ኣይኮነን። ምስጢረ ቁርባን ዝፍጸመሉ፣ ኣብ ሰማያዊ ኣገልግሎት ዘለናሉ እዩ እሞ፣ ብጣዕሚ ኣጸጋሚ እዩ ማለት እየ። ሕዚ ምእመናን እውን በዚ ኣጋጣሚ ሰላም ተባሃሉ፣ ነንሕድሕድኩም ብመንፈሳዊ ምስዕዓም ተሰዓሙ እዩ ዝብል። ሓደ ግዜ ከምዚ ኢዱ እንትን ይገብር፣ ከምዚ ኢልካ ትሓቁ። እንድሕር ከምኣ ዘይተባሃለ ሽግር ኣለዎ ማለት እዩ። ካብኡ እቲ ብጎኒ ዘሎ ዝረኣየ ወይ ብድሕሪት ዘሎ እገሌን እገሌን ሰላም ኣይተባሃሉን፣ ኣይተሓቋቐፉን፣ ተጻሊኦም ኣለዉ ማለት እዩ ኢሉ ንክቀራረቡ ማለት እዩ። ምክንያቱ ቤተክርስትያን ክትኸይድ ከለኻ ሲ እዚ ናተይ ወንበር እዩ ከምኡ ንብል ኣሎ፣ ዝብል ኣሎ። ኣብዚ ኮፍ ኣይትበሊ፣ ናብዚ ትኽዲ፣ እዚ ኣነ ብጣዕሚ እዩ ዝገርመኒ። ናይ ዓርከይ ወንበር እዩ ኢለን እውን ዝሕዛ ኣለዋ። እና ኣብ ቤተክርስትያን ክትኸይድ ከለኻ ሲ ዓርከይ እዩ፣ ሓወይ እዩ፣ ሓፍተይ እያ ኢልካ ኣይኮንካን ኮፍ ትብል። ከይድኻ እታ ዘላ ወንበር፣ እታ ዘላ ክፍቲ ቦታ ኢኻ ኮፍ ትብል። ጎንኻ ዘሎ ቅር ዘበለካ ክኸውን ይኽእል። ቤተክርስትያን ተተዓረቐት ናይ ሰላም ቤት ስለ ዝኾነት እና ብዓብዩ ሲ፣ ከመይ ገይሮም እዮም ሰላም ክበሃሉ? ከመይ ገይሮም እዮም ክተሓቋቐፉ፣ ክተዓዓሙ? እዚኣ እኳ ክትበሃል ከላ ማለት እየ። እና ብጣዕሚ ዘገርም እዩ ዝገለጽኩሞ ሲ፣ ትዝ ስለ ዝበለኒ እዩ። ኤኒወይ፣ ኣንዊሐዮ እሞ ናይ ፍቕሪ ኣምላክ እግዚኣብሔር ሰላሙን ፍቕሩን የብዝሓልና። ኩላትና ብቅዱስ ስግኡን ክቡር ደሙን የጽንዓና። ነዚ ዘብጽሓና ኣምላክና ክብርን ምስጋናን ንዕኡ ይኹን። የቐንየልና። ኣሜን፣ ኣሜን፣ ኣሜን። ክብረት ይሃበልና ብፁዕ ኣቦና። ኣብ ቀጻሊ ክንራኸብ ኢና። ንሎም መዓልቲ ኣብዚ ወዲእና ኣለና። ክቡራትን ክቡራንን፣ ወስብሐት ለእግዚአብሔር። ደሓን ኩኑ።